እናጸለና ከለና ሓደ ክፍሊ መጽሓፍ ቅዱስ ከንብበልኩም እየ። ጎይታ ይባረኽ። እግዚኣብሔር ኣብ ማእኸልና እዩ። ክብሪ ንኣምላኽ ይኹን። እሺ፣ እግዚኣብሔር ይመስገን። ከንብበልኩም እየ ሓደ ክፍሊ። እታ ኣውራ ተድልየኒ ሎማዓንቲ ክዛረበሉ ዝደለኹ ክፍሊ እንታይ ምዃኑ ቅድሚ ምዝራበይ ኣብ መንፈስ ጸሎት ከለኹም ካብ ቀዳማይ ጢሞቴዎስ ምዕራፍ 2 ሓደ ክፍሊ ክንብበልኩም እየ። እዚ ኣብ ቅድሚ እቲ ኩሉ ሰብ ክድሕን ናብ ፍልጠት ሓቂ እውን ክመጽእ ዝፈቱ እግዚኣብሔር መድሓኒናን ጽቡቕን ቅቡልን እዩ። እዚ ኣብ ቅድሚ እቲ ኩሉ ሰብ ክድሕን ናብ ፍልጠት ሓቂ እውን ክመጽእ ዝፈቱ እግዚኣብሔር መድሓኒናን ጽቡቕን ቅቡልን እዩ። የሱስ ጠመቶም፣ እቲ ንሰብ ዘይከኣሎ ንኣምላኽ ይከኣሎ እዩ ከዓ በሎም። እስከ ሓቢርና ንጸሊ እሞ ጎይታ ሎማዓንቲ እንታይ ክምህረና እዩ። ኣብ ኩላህና እግዚኣብሔር ዓላማ ኣለዎ። እስኪ ንጸውዓዮ ነዚ ማእኸልና ዘሎ ኣምላኽ እስኪ ክዛረበና። እግዚኣብሔር ክትንክፈና እስከ። ከም ዘለናዮ ካብ ምውጻእ ኣምላኽ ክሕግዘና። ከም ዘለናዮ ክንወጽእ ኣይኮናን ናብ ቤት እግዚኣብሔር ንመጽእ፣ ምእንቲ ክንልወጥ፣ ምእንቲ ክንትንከፍ ስለ ዝኾነ፣ እስከ ኩላህና የዒንትና እስከ ብመንፈስ ናብቲ ኩሉ ዝኽእል እግዚኣብሔር ንጠምት። ንሱ ኩሉ ይኽእል እዩ። ሎሚ ምሸት እውን ንዓይን ንዓኻትኩምን ልባትና ክዛረብ ይኽእል እዩ። ንልባትና ክልውጥ ይኽእል እዩ። ከበርትዓና፣ ከተንስኣና፣ ክልውጠና ይኽእል እዩ። ከጸናንዓና ይኽእል እዩ። ኣምላኽ ናብ ቤቱ ከምጽኣና ከሎ ዝገርመኩም ናይ ብሓቂ ንኣምላኽ ዘመስግኖ ሎማዓንቲ ሰብ ዝገበረና ንሱ ስለ ዝፈቀደልና ናብ ቤት እግዚኣብሔር መጺና። ዝገርመኩም ኣምላኽ ክፈቅደልካ ከሎ ምሕረቱ ስለ ዝረኣና ኣብ ምሕረቱ ተወኪልና ጥራይ ኢና ናብ ቤቱ ንመጽእ። እና እስኪ ናብቲ ኩሉ ሰብ ክድሕን ዝደሊ ኣምላኽ ሎሚ ምሸት እቲ ኩሉ ዝኽእል ኣምላኽ ንዓና ዘይሰኣነና ንዕኡ ግን ኩሉ ቀሊል ስለ ዝኾነ እስኪ ሎሚ ምሸት ክንጽውዖ ኢና እሞ ገለ መጽሓፍ ቅዱስ ሎማዓንቲ እንመሃሮ መንፈስ ኣምላኽ ክረድኣና እስኪ ንዓይ እውን ክረድኣኒ ንዓኹም እውን ንነፍሲ ወከፍና ክረድኣና እሞ ክንሰምዖ ከለና ንዓና ንበረኸት። እዚ ክንመሃሮ ከለና ብዛዕባ ንኻልኦት ንምንቃፍ ዘይኮነ ንምህናጽ ክኸውን እስከ ሰባት ክህነጽሉ ክልወጥሉ ክኸውን እስከ ጎይታ ክረድኣና። ጎይታ ስለዚ ምሸት ኣብ ማእኸልና ስለ ዘለኻ ተመስገን። ሕጂ ድማ እግዚኣብሔር ኣነን ኣሕዋተይን ኣሓተይን ኩላህና ህፃናትና ዓበይትና ናብ ቅድሜኻ ካብ ምሕረትካ ተላዓለ ከም ዝመጻና እግዚኣብሔር ብክእለትና ናብዚ ቤት እዚ ክንመጽእ ከም ዘይንኽእል እግዚኣብሔር ንስኻ ግን ስለ ዝፈቀድካልና ጸጋኻ ስለ ዝበዝሓልና ተመስገን። ጎይታ ሕጂ ድማ ተኣኪብና ኣለና። ብስም ወድኻ የሱስ ክርስቶስ ተኣኪብና ንስምካ ንጽውዖ ኣለና። ቃልካን መንፈስ ቃልካን ለኣኸልና። እግዚኣብሔር ንልባትና ተዛረብ፣ ንስኻ ለውጠና። እግዚኣብሔር እቲ ንሕና ዘይንኽእሎ ንዓና ዝብርትዓና፣ ንዓና ዝኸብደና፣ ወእግዚኣብሔር ንስኻ ብምሕረትካ ጌርካ ኣብጽሓና። እግዚኣብሔር ስለዚ መዓልቲ ተመስገን፣ ስለዚ ኣጋ ምሸት ተመስገን፣ ስለ ምሕረትካ ተመስገን፣ ስለ ደገፍካ ተመስገን፣ ስለ ህላውነትካ ተመስገን። ክብሪ ንበካ ኣለና በቲ ተፍቅሮ ወድኻ የሱስ ክርስቶስ ስም። ኣሜን ኣሜን። ንጎይታ ክብሪ ንሃቦ እስከ። ጎይታ ይባረኽ። እሺ፣ ክብሪ ንኣምላኽ ይኹን። ሎማዓንቲ እንመሃሮ ክፍሊ እንታይ ክኸውን ይመስለኩም? ምናልባት ከምቲ ክብለኩም ዝጸናሕኩ ክንከራኸረሉ ኣይኮናን፣ ግን ክሪኦ ከለኹ ናይ ብሓቂ ዘድልየና ምዃኑ ክንፈልጦ ክንርድኦ ስለ ዝግብኣና፣ ንኻልኦት ክንነቅፍ ኣይኮናን። ካልኦት ካባና ፍልይ ዝበለ ኣረኣእያ ዘለዎም ከምኡ ኣይኮነን እቲ ዕላማና፣ ግን ንሕና ንባዕልና እውን መርገጺና ክንፈልጥ፣ ከምኡ እውን ንኻልኦት ኣሕዋትና ክነድሕኖም ተኻእልና ወይ ከዓ ክንድግፎም ተኻእልና ካብ ከምዚ ዕላማ እዩ። ስለዚ ሎማዓንቲ እንመሃሮ ሓሳብ ብሓፈሻ፣ እሺ፣ ጎይታ ብርኽ የብልካ ሄና ሓወይ፣ ተባረኽ። የቐንየለይ። እሺ፣ ክብሪ ንኣምላኽ ይኹን። ሎማዓንቲ ንምሃሮ ሓሳብ እንታይ እዩ ዝብል? ምድሓንና ውሑስ እዩ ወይ ከዓ ብትግርኛ ርግጽ እዩ ዝብል እዩ። ወይ ድማ ንዘለኣለም ተማሒርና ኢና እንታይ ማለት እዩ? ዝሓለፈ እዋን ምናልባት ብዝተፈላለየ ኣጋጣሚታት ክንመሃሮ ምዃንና እናነገርኩኹም ቀንየ። ትማሊ መዓልቲ ምስዞም ኣሕዋት ምስ ሓበርና ንእግዚኣብሔር ብሓቂ ኣመስጊነዮ። ምኽንያቱ እቲ ሓውና እግዚኣብሔር ይባርኮ፣ ዳርጋ እቲ ኩሉ ሻዕ ንዛረበሉ ነገር፣ ኣነ እውን ክምህሮ ኢለ ተበገስኩሉ ብዙሕ ይዛረበሉ ስለ ዝነበረ ማለት እዩ። ክብሪ ንኣምላኽ ይኹን። ሕጂ እንተ ደኣ ዘይተረዳኣና ኮይኑ እንታይ ይብል ከም ዘለኹ እናተምሃርና ከለና ክርዳኣና እዩ። ብሓደ መዓልቲ ክውድኦ ዝኽእል ሓሳብ ኣይኮነን፣ ግን በብእዋኑ ክንመሃሮ ኢና። ምናልባት ንዘለኣለም ተማሒርና ኢና ዝብል ትምህርቲ ኣሕዋት ክምህሩ ሰሚዐ ኣለኹ። ወይ ከዓ ምድሓንና ርግጽ እዩ እንታይ ማለት ምዃኑ ግን ክንፈልጦ ግባኣና። ስለዚ ሰለስተ ዝዓይነቱ ናብ ሰለስተ ከፊለዮ ኣለኹ። ኣነ ብራእሰይ ዝሰማዕኽዎ ኣሕዋት ክምህሩ ከም መገላገልትና ኣብዚ ከተማ ዘለዉ፣ ኪኖ እዚ ከተማ፣ ኣብዚ ሃገር፣ ኪኖ እዚ ሃገር፣ ኣብ ምድሪ ኩላ ዘለዉ፣ ብፍላይ ሓበሻ ኣሕዋትና ካበይ ደምፅእዎ እዩ? ምናልባት ድሕር ኢሉ እውን ኣብ ክልተ ናይ እግዚኣብሔር ሰባት ቀደም ዝነብሩ ነበሩ። ክልተ ናይ መጽሓፍ ቅዱስ መምሃራን ክልቲኦም ዝተፈላለየ ምርዳእ ሂቦምና። ስለዚ እዞም ሎሚ ፕሮቴስታንትስ ወይ ኢቫንጀሊካልስ እንበሃል፣ ብናይ ትግርኛ ሓንሳብ መንፈስ ዝብሉና፣ ሓንሳብ ጴንጠ ዝብሉና፣ ኣብ ክልተ ዝዓይነቱ ዘይፍለጥ ዝመስል ግን ከመይ ኢልና ኣበይ ከም ንወድቕ፣ እዚ ንዘለኣለም ተማሒርና ኢና ዝብል ትምህርቲ እንታይ ማለት ምዃኑ ብዛዕባኡ ንሕና እውን ከም ቤተ ክርስቲያን እንታይ መርገጺ ከም ዘለና መጽሓፍ ቅዱስ ሎማዓንቲ፣ ሎማዓንቲ ጥራይ ዘይኮነ ከም ፍቓድ ኣምላኽ እናቐጸልና ክንከይድ ከለና ዘይንግምጥሎ እምኒ የለን። እና ኩሉ እናኸፈትና ግን መጽሓፍ ቅዱስ ከ እንታይ ይብል? መጽሓፍ ቅዱስ ብርግጽ እንታይ እዩ ዝምህር? ስለዚ ንዘለኣለም ተማሒርና ኢና ወይ ድማ ንዘለኣለም ድሒንና ኢና ዝብል ትምህርቲ ንምሃር ኢና። ርግጽነት ናይ ምድሓንና ከመይ ማለት እዩ ወይ እንታይ ማለት እዩ ንዝብል ነገር ምናልባት ኣብ ሰለስተ ክፍሊ ገይረ ክርእየኩም ንዕኡ ክብትኖ እየ። ምናልባት ቅድም ብዛዕባ ምድሓንና ክዛረብ እየ። ነገር ግን ክንድሕን ከለና ኩሉ ሻዕ እቲ እንመሃሮ እዩ። እቲ ሓውና እውን ትማሊ ብዙሕ ግዜ ዝጠቐሶ እዩ። ግን ንእሽተይ ንዑ ሕልፍ ኢለ ብፍላይ ግን ኣብ ሰለስተ ከፊለ ሰለስተ ነገር ክኸፍሎ ክፍትን እየ። ቀዳማይ እዚ ምድሓንና ዘለኣለማዊ ወይ ድማ ንዘለኣለም ተማሒርና ኢና ዝብል ብትግርኛ ክምህሩ ሰሚዐዮም ኣለኹ ኣሕዋት፣ ብኣምሓርኛ ክምህሩ ሰሚዐዮም ኣለኹ፣ ብእንግሊዝኛ እውን ከምኡ። እንታይ ማለት ምዃኑ ወይ ድማ ኣብ ሰለስተ ክፍሊ፣ ሰለስተ ዓይነት ምርዳእ ኣሎ። እቲ ቀዳማይ ምናልባት ኣብ ሓበሻ ብዙሕ ኣሎ የለን፣ ብዙሕ ኣሎ ኢለ ኣይሓስብን፣ ግን እቲ ቀዳማይ ኣድማሳዊ ምድሓን ይበሃል ወይ ከዓ ዩኒቨርሳል ሳልቬሽን ይብልዎ። እንታይ ማለት እዩ? ዓለም ኩላ የሱስ ክርስቶስ ኣብ ዝገበሮ መስቀል፣ ኣብ መስቀል ካብ ዝኸፈሎ ዋጋ ተላዕለ ብዘላ ዓለም ድሒና እያ። ኣብ መስቀል ዋጋ ስለ ዝኸፈለ የሱስ ክርስቶስ ከም ዘለዎ ኣውቶማቲካሊ ደቂ ሰባት ኩሎም ድሒኖም እዮም ዝብል ትምህርቲ ኣሎ። ስለዚ ኩሎም ደቂ ሰባት ብዘየገድስ ኣበይ ኣለዉ፣ እንታይ ዓይነት ናብራ ይነብሩ ኣለዉ ብዘየገድስ በቲ ኣብ መስቀል ዝኾነ ነገር ኩሎም ደቂ ሰባት ድሒኖም እዮም ዝብል ምርዳእ ኣሎ። ስለዚ ንኽንፈልጦ ምናልባት ሓበሻ ክሳብ ክንድኡ ክምህሩ ኣይሰማዕኽዎምን፣ ግን ከምኡ ዝበሃል ትምህርቲ ከም ዘሎ ግን ንኣጋጣሚ ኣብኡ ከለኹ ክነግረኩም ንፍልጠትና ኮነና። ኣድማሳዊ ወይ ከዓ ዩኒቨርሳል ሳልቬሽን ዝብልዎ ነገር ኣሎ። ኩሉ ሰብ ድሒኑ እዩ። ኩሉ ሰብ ኣብ ደለዎ ከም ዘለዎ ብዘየገድስ በቲ ኣብ የሱስ ክርስቶስ ዝተገብረ ነገር ድሒኑ እዩ። እቲ ካልኣይ ግን፣ እቲ ካልኣይ ምናልባት እቲ ብዙሕ ግዜ ሕጂ ክሪኦ ከለኹ ደሰክፈኒ ወይ ድማ ከም ቤተ ክርስቲያን እውን ክሪኦ ከለኹ ምናልባት ኣብ ናህና ሕብረተሰብ ዝኣቱ ዘሎ ትምህርቲ እሞ ሓደገኛ ኮይኑ ዝስምዓኒ ነገር እንታይ ማለት ምዃኑ ብዛዕባኡ እናብራህኩ ክኸይድ እየ። ከም ዝበልኩኹም ብሓደ መዓልቲ ዝውዳእ ትምህርቲ ኣይኮነን፣ ብጣዕሚ ዓሚቕ ምዃኑ ኣብኡ ከለኹ ክገልጸልኩም ፈቱ። ግን ኣነ ግን በብንእሽተይ ሎም መዓንቲ ከም መእተዊ በብንእሽተይ ዘዝኣኽለና እናገበርኩ ከቕርቦ ክፍትን እየ። እቲ ካልኣይ ድማ ሰብ ምናልባት ክምህሩ ሰሚዐዮም ኣለኹ ኣሕዋትና ኣብ ዝተፈላለየ ከተማ ኮይኖም ንዘለኣለም ተማሒርና ኢና ወይ ድሒንና ኢና ወይ እውን ንስሓ ኣየድልየናን ክበሃል ሰሚዕኩም ትኾኑ ኣይፈልጥን። ክንሳሕ ኣየድልየናን እዩ፣ ምኽንያቱ ተማሒርና ኢና ዝብል ነገር ሰሚዕኹም ትኾኑ ኣይፈልጥን። ግን ከምኡ ዓይነት ትምህርቲ ግን ክመሃር ጀሚሩ ኣሎ። ዘይሰሚዕኹሞ ክትሰምዕዎ ከለኹም እንታይ ማለት ምዃኑ ክትፈልጥዎ ሎማዓንቲ ገለ ክንመሃር ኢና። ሕጂ እዚ ካልኣይ እንታይ እዩ? ሰብ ኣሚኑ ንጎይታ ምስ ተቐበለ፣ ምስ ደሓነ፣ ዳግም ምስ ተወልደ፣ ንዘለኣለም ከም ዝደሓነ ድሒኑ እዩ። ንዘለኣለም ድሒኑ እዩ። ንዘለኣለም ርግጽነት ኣለዎ። ንዘለኣለም ተማሒሩ እዩ። ስለዚ ንስሓ እውን ገሊኣቶም ኣብ ክልተ፣ ንዕኦም ኣብ ክልተ ተዝኸፍሎም ደስ ምበለኒ። ገሊኣቶም ቱፋር ከይዶም እንታይ ይብሉ? ንስሓ እውን ኣየድልዮን፣ ምኽንያቱ ተማሒሩ እዩ። ኣምላኽ ኦልረዲ ሓጢኣቱ ስለ ዝደምሰሰሉ፣ ሓጢኣቱ ክድምስሰሉ ከሎ ናይ ዝሓለፈ ኩሉን ናይ ዘሎን ናይ ዝመጽእን ኩሉ ስለ ዝደምሰሰሉ ንስሓ ኣየድልዮን እዩ። ወይ እውን መዝሙር ዳዊት ምዕራፍ 32 ዘሎ ክፍሊ የምጽእዎ እሞ፣ ሓጢኣቱ ዘይጽብጸበሉ ሰብ ብፁዕ እዩ ዝብል እሞ፣ ስለዚ ድሕሪ ዝነበረ ሓጢኣቱ ብምሉኡ ደምሲሱ፣ ፕረዘንት ዘሎ ደምሲሱ፣ ንፊቸር ዘሎ ብምሉኡ ስለ ዝደምሰሰሉ፣ ስለዚ ንዘለኣለም ተማሒሩ እዩ፣ ንስሓ ኣየድልዮን እዩ፣ ርግጽነት ምድሓን ኣለዎ ዝብል ትምህርቲ ኣሎ። ንኽንፈልጦ ብዛዕባኡ ምናልባት በብቁሩብ እናኣተኹ ካበይ ከም ድመጽእ እና መጽሓፍ ቅዱስ ከኣ እንታይ ከም ድብል ግልጽ ኣቢልና ሓቢርና፣ ምንም ዘፍርህ ነገር የብሉን። ቃል ኣምላኽ እንታይ ከም ዝብል ግን ክንመሃር ኢና። እቲ ሳልሳይ ክፍሊ ግን ሰብ በቲ ኣብ የሱስ ክርስቶስ ዝተፈጥረ ወይ ድማ ዝገበሮ፣ የሱስ ኣብ መስቀል ብዝወዓሎ ውዕለት ምስ ተቐበለ እሞ ምስ ደሓነ፣ ብድሕሪኡ ምርጫ ዝበሃል ኣለዎ፣ ወይ ድማ ብምርጭኡ ፍረ እናፈረየ ህይወት እናሃበ ንኣምላኽ ዝመስል ህይወት ብምንባር እዩ። ወይ ከዓ ብርግጽ ቅድም ይኸውን እሞ ከምቲ ኩሉ ሻዕ ንብሎ ጻድቕ ስለ ዝኾነ ብጽድቂ ይነብር፣ ቅዱስ ስለ ዝኾነ ከዓ ብቅድስና ይነብር። ስለዚ ሰብ ምስ ደሓነ ኣምላኽ ካብኡ ናይ ህይወት ለውጢ ይጽበ። ስለዚ ምናልባት ይቆጻጸሮ ኣይኮነን፣ ከመይ ምዃኑ ውሽጢ ኣትየ ክዛረበሉ ከለኹ ምናልባት ርግጽነት ናይ ምድሓን ይወሃቦ እዩ። ርግጽነት ናይ ምድሓን ኣለዎ። ነገር ግን እንተ ደኣ ብፍቓዱ ካብ ኣምላኽ ክፍለ ደልዩ ግን ክፍለ ይኽእል እዩ። ካብ ኣምላኽ ክርሕቕ እንድሕር ደልዩ ግን ክርሕቕ ይኽእል እዩ። እቲ ላዕለዋይ ክፍሊ ዝበልኩኹም እንታይ እዩ? ሰብ ምስ ኣመነ ወላ ክርሕቕ እንተበለ ክርሕቕ ኣይክእልን እዩ። ወላ እንተጠፍአ ጥፉእ፣ ወላ እንተ ደኣ ኣብ ካልእ ከይዱ፣ ወላ ሰብ ኩሉ መዓልቲ መዓልቲ እንተቐተለ ኣምላኽ ወላ ሓንቲ ኣይብሎን እዩ። ሓንሳብ ስለ ዝደሓነ ድሒኑ እዩ ዝብል እዩ። ንኹሉ ግዜ ድሒኑ እዩ። ወላ መዓልቲ መዓልቲ ስጋ ሰብ ተተቐለበ እውን ኣምላኽ ወላ ሓንቲ ኣይብሎን እዩ። እዚ ሓደ ግን ኣምላኽ ናይ ህይወት ለውጢ ዲማንድ ይገብር እዩ። ምስ ተቐበለ ጎይታ ርግጽነት ናይ ህይወት ይህቦ እሞ፣ ርግጽነት ብዛዕባ ዘለኣለማውነት ርግጽነት ኣለዎ። እዚ ርግጽነት እዚ ግን ከምቲ ዝተዋህቦ ብቑዕ፣ ነቲ ዝጸዋዓሉ ጽዋዓ ብቑዕ ኮይኑ ክነብር ኣምላኽ ይደልዮ። ምናልባት እዞም ካልኣይ ክፍሊ እውን ምናልባት ከይደናገረና፣ ገሊኣቶም ኣሕዋትና ከም ዝበልኩ ኣብ ክልተ ተዝኸፍሎም መሓሸኒ፣ ኣይከፈልክዎምን። ገሊኣቶም እውን ኣለዉ፣ እንታይ እዮም ዝብሉ፣ ምናልባት ኣብ ውሽጢ ምስ ኣተኹ ከይደናገረኩም ምእንቲ ኣብ መእተዊ ስለ ዘለኹ፣ ሰብ ምስ ደሓነ ንዘለኣለም ድሒኑ እዩ ምስ በሉ፣ እንታይ ኮይኑ ደኣ እንተ ደኣ ሓጢኣት ገይሩ ኸ ዝብል ሕቶ ክምልስዎ ከለዉ እንታይ እዮም ዝብሉ? እንተ ደኣ ድሒኑ ኮይኑ ሓጢኣት ኣይገብርን እዩ፣ ስለዚ ኣይደሓነን ማለት እዩ ይብሉ ማለት እዩ። ስለዚ እንታይ ማለት እዩ? ወይ ኣይደሓነን ማለት እዩ፣ እንድሕር ድሒኑ ግን ሓጢኣት ኣይገብርን እዩ ዝብል ትምህርቲ ኣሎ ማለት እዩ። ዋ፣ እሞ ሓጢኣት ተገበረ ኸ? እሞ ኣይደሓነን ማለት እዩ። ስለዚ ምናልባት ገሊኣቶም ብቅድስናን ብጽድቅን ክነብር ከም ዘለዎ ይኣምንዎ ክነሶም፣ እንድሕር ደኺሙ ሰብ ግን፣ እንድሕር ወዲቑ እሞ ተፈልዩ ግን፣ ቀደሙ ኣብ ኣምላኽ ኣይነበረን። ምኽንያቱ እታ ናይ ዮሃንስ ከኣ ይጠቕስዋ። ምናልባት ቀደሙ ኣብ ኣምላኽ ኣይነበረን፣ ኣይደሓነን ነይሩ ማለት እዩ። ስለዚ ድማ ሕጂ ኣብ ኣምላኽ የለን ዝብል ነገር ምርዳእ ኣለዎም። ስለዚ እቶም ሓደ ኣጸቢቖም ይሕሹ፣ ኣብ ክልተ ክኸፍሎም ግን ደስ ምበለኒ፣ ግን ኣብ ሓደ ፓኬጅ ክርዳኣና ምእንቲ ቀስ እንዳበልኩ ኣብ ታሕቲ እውን ክገልጾ እየ። ምናልባት ቅድሚ ናብዚ ምኻደይ፣ ይገርም እዩ፣ ቅድሚ ናብዚ ምኻደይ ናይ ምድሓንና ንእሽተይ ዝል ኢለ ክሓልፎ፣ ምኽንያቱ ብዛዕባኡ ክንፈልጦ ስለ ዝግብኣና። ንሕና ሕጂ ክንሃድመሉ ዘይኮነሲ ንኹሎም ንዓና ድሒናሉስ ንኻልኦት እውን ናብ ጌጋ ክመፁ ንዝኽእሉ ሰባት ንምድሓን ንምጥቃም እምበር ንማንም ንምፍራድ ኣይኮንናን ንምሃር ዘለና። እምበኣር ብዛዕባ ምድሓንና ዝምልከት ሓደ እኳ ከይምካሕሲ ብእምነት ብጸጋ ኢኹም ዝደሓንኩም፣ እዚ ኸኣ ውህበት ኣምላኽ እዩ እምበር ካባኻትኩም ኣይኮነን። ክንድሕን ከለና ወላ ሓንቲ ናህና ተራ ኣይነበረናን። ክንድሕን ከለና ኣነን ንስኻትኩምን ዘምጻናዮ ወላ ሓደ ነገር ኣይነበረን። ምናልባት ብሓጢኣት ተኾይኑ ብናብራ እንድሕር ኮይኑ ከምቶም ግብፃውያን ከምኦም ልክዕ ንነብር ነርና። ከምቶም ኣብ ዓለም ዘለዉ ከምኣቶም ገሊኣና ካብኦም ንገድድ ከምኣቶም ነርና። ብሓጢኣት እናተጨማለቕና ኣብ ዝተፈላለየ ኣብ ዓመፅ ነርና። ስለዚ ክንድሕን ከለና ሒዝናዮ ዝመጻና ወላ ሓደ የለን። ኣምላኽ ስለ ዘፍቀረና፣ ኣምላኽ ስለ ዝጸዋዓና ግን ናብ ቤቱ መጺና። ምናልባት ኣብዚ ክሪኦ ዝደሊ ቀስ እንዳበልኩም እንመሃሮ እንታይ እዩ? ኣምላኽ ምስ ጸዋዓና ግን ንሕና ኸኣ ነቲ እምነት፣ ንእምነት ተኣዚዝና ማለት እዩ። ንእምነት ሕራይ ኢልና ፍቓድና ንፍቓድ ኣምላኽ ኣግዚእናዮ ማለት እዩ። ንፍቓድና ሓዲግና ንፍቓድ ኣምላኽ ተገዚእና። ኣብዚኣ እውን ዳሕራይ ክዛረበላ እየ፣ ግን ሓንሳብ ሓንሳብ ከመይ ገይሮም ዝርድእዎ ኣለዉ? እቲ ፍቓድና ዘይኮነስ ኣምላኽ ስለ ዝጸዋዓና፣ ኦልሬዲ እግዚኣብሔር ጸዊዕና ስለ ዝነበረ ኣይኮን፣ እግዚኣብሔር ብርግጽ ንኹላ ዓለም እዩ ጸዊዕዋ። ኣምላኽ ክጽዋዓ ከሎ ንኹላ ዓለም ንኽድሕን ይደልይዋ። ነገር ግን ነቶም ተቐበልዎ ዘበሉ ብስሙ ንዝኣመኑ ኩሎም ውሉድ ኣምላኽ ክኾኑ መሰል ሃቦም። ንመን እዩ መሰል ሂብዎ? ነቶም ዝተቐበልዎ፣ ፍቓዶም ዝሃብዎ እሞ ፍልጠት ዝሃብዎ እምበር ባዕሉ ናይ ግድን ገሊኣቶም ከይፈተዉ ብዘይ ፍቓዶም እግዚኣብሔር ኣምላኽ ፍቓድና እዩ ዝሓተና። ወደየ ልብኻ እንዶ ሃበኒ፣ ጓለየ ልብኽ እንዶ ሃበኒ ኢሉ እምበር ኣምላኽ ብሓይሊ ኢጣዊ ማዕጾ ሰይሩ ዝኣቱ ኣምላኽ ኣይኮነን። ኣምላኽና ኣምላኽ ፍቓድ እዩ ኣሕዋተይ። ስለዚ ብጽድቅና እውን እንምክሓሉ ነገር የብልናን ማለት እዩ። ብጽድቅና እንምክሓሉ የብልናን፣ ብድሕሪ ባይታና እንምክሓሉ የብልናን፣ ብዓሌት እንምክሓሉ የብልናን። ማንም ሰብ ካባና እዚ ነይርኒ እሞ ኣምላኽ ንኸድሕነኒ ገለ ድሕሪ ባይታ ነይርኒ ክብል ዝኽእል ሰብ የለን። ዝገርመኩም ንኹላህና መጽሓፍ ቅዱስ ኩሎም ሓጢኦም ክብሪ ኣምላኽ ከኣ ስኢኖም በቲ ብየሱስ ክርስቶስ ዝርከብ በጃ ምሕላፍ ብኸምኡ ብጸግኡ ይጸድቁ። ዝገርመኩም ብምንም ካባና ምንም ኣይነበረን። ኩላህና ኢና፣ ኩለን ክብል ከሎ ኩላህና፣ ኩሉ ደቂ ሰብ ሓጢኡ ነይሩ ወይ ከዓ ጠፊኡ ነይሩ። ስለዚ ካብ ርእስና እንምክሓሉ ኩላህና ማዕረ ኢና ማለት እዩ። እምበኣር ኣምላኽ ሓደ መገዲ ከፊቱ፣ እዚ መገዲ እዚ ብዛዕባ እቲ ዝወደቐ ሓጢኣት ወይ ከዓ ናብ ሓጢኣት ዝወደቐ ሓደ ሰብኣይ እዩ፣ ኣዳም ይበሃል። ኩላህና ኸዓ ኣብ ሕቖ ኣዳም ስለ ዝነበርና፣ በቲ ሓደ ኣዳም ኩላህና ንሱ ሓጢኣት ምስ ገበረ፣ ኩላህና ኸዓ ሜትና። ሓቢርና ሜትና ማለት እዩ። ሕጂ ኣዳም ሓጢኣት ገይሩ፣ ሄዋን እውን ምስኡ ማለት እዩ። ኩላህና ኸዓ ኣብ ሕቖኡ ኮይንና ሓጢኣት ገይርና። ስለዚ መጽሓፍ ቅዱስ ዓስቢ ሓጢኣት ሞት እዩ፣ ውህበት ጸጋ ኣምላኽ ግና ብክርስቶስ የሱስ እንታይ ይብለና? ናይ ዘለኣለም ህይወት እዩ። ሎማዓንቲ እስኪ ብዛዕባ ምድሓንና እሞ ንእሽተይ ክንፈልጥ፣ ሽዑ ሰጊረ በዚ ዝበልኩኹም ነገር ክንመሃር ኢና። ሕጂ ክንድሕን ከለና ንኣዳም ሓደ ነገር እግዚኣብሄር ነጊርዎ፣ ከይትበልዕ ኢልዎ፣ በሊዑ ክመውት ነይርዎ። ቅልጥፍ ኢለ ክኸይድ እየ፣ ኣብ ግዜ ክውድእ ሎማዓንቲ ተስፋ ገብር። ሎማዓንቲ ናይ ግድነት ኣብ ግዜ ክውድእ ኢለ ፈኪረ እየ መፅእ ዘለኹ። ከምኡ እንተኮይኑ ኣንቢበልኩም ክኸይድ እየ። እንዳነዋሕኹ መስለኒ። እና ስለዚ ኣዳም ሓጢኣት ስለ ዝገበረ ኩላህና ከዓ ኣብ ሕቑ ነርና። ሓጢኣት ብኸምኡ ከዓ ምድሪ ኩሉ ከዓ ሓጢኣተኛ ኮይኑ። ነዚ ሓጢኣተኛ ሰብ ግና ከድሕን እግዚኣብሄር ከምቲ ሓደ ኣዳም ዝጠፍአ ካልኣይ ኣዳም ኮይኑ የሱስ ክርስቶስ መጺኡ። ሕጂ ካልኣይ ኣዳም ኮይኑ ምስ መጸ ነቲ ቀዳማይ ኣዳም፣ እቲ ቀዳማይ ኣዳም ወዲቑ እዩ። ሓጢኣት ፈይል ገይሩ እዩ። እቲ ካልኣይ ኣዳም የሱስ ክርስቶስ ግን ብዘይ ሓጢኣት ምስ ሓለፈ ንሱ ኣብ መስቀል ውዒሉ ገንሸል ኮይኑ ንሱ ምስ ሞተ ናቱ ሞት ጎይታ ክንቅበል ከለና እንታይ ኢና ንብል ዘለና? ዝገርመኩም ግርም ኢልኒ ትማሊ ከም ዘለዎ። ምኽንያቱ ክንቅበል ከለና ጎይታ ልክዕ ንሱ ከም ዝሞተልና፣ ሞትና ኣነ ክመውት ዝግብኣኒ ንሱ መይቱ። ኣነ ክፍረድ ዝግብኣኒ ንሱ ተፈሪዱ ንብል እሞኒ ንዕኡ ብምቕባል ኢና እቲ ገንሸል ንሱ ኸውን፣ ንሱ እቲ ሓጢኣተኛ ኸውን፣ ናቱ ጽድቂ ከዓ ንሕና ንወስድ። እምበኣር ኣነ ንስኻትኩምን ዘምጻናዮ ነገር የለን፣ እንወስዶ ነገር የለን። ኩሉ ነገር ጀማርን ደምዳምን ንሱ እዩ። ከድሕነና መደብ ዝገበረ ንሱ እዩ። ዘድሓነና ንሱ እዩ። ሕጂ እውን ዘድሕነና ንሱ እዩ። እምበኣር መጽሓፍ ቅዱስና ናይ ምድሓንና ሚስጢር ኣብቲ መስቀል ከም ዘሎ፣ የሱስ ክርስቶስ ምዃኑ፣ ብጀካ ብየሱስ ክርስቶስ ብወላ ሓደ ናብ ምድሓን ከም ዘይምጻእ። ሎማዓንቲ ምናልባት ኣብ ማእኸልና ኣሕዋት ኮነ ኣሓት እንተለኹም ምድሓን ብዝተፈላለየ መገዲ ከም ዘሎ እንተመሰለኩም፣ ምናልባት ብዝተፈላለየ መገዲ ኩርናዓት ንኣምላኽ ትደልይዎ እንተ ደኣ ኣለኹም ኮይንኩም፣ እቲ ቃል ኣምላኽ ከምዚ ዝብል፣ መገድን ሓቅን ህይወትን ኣነ እየ ኢሉ። ብዘይ ብኣይ ሓደ እኳ ናብ ኣቦ ክመጽእ ዝኽእል የልቦን። ዝገርመኩም እቲ ህይወት ንሱ እዩ፣ እቲ መገዲ ንሱ እዩ፣ እቲ ጽድቂ ንሱ እዩ፣ እቲ ንዘለኣለም ህይወት ክህበና ዝኽእል፣ ከድሕነና ዝኽእል፣ ከናግፈና ዝኽእል በይኑ የሱስ ክርስቶስ ጥራይ እዩ። እምበኣር ስለ ዝኾነ ኸዓ የሱስ ክርስቶስ እቲ ገንሸል ኮይኑ መጺኡ ኣብ ክንዲ ኩላህና። መጽሓፍ ቅዱስና እንታይ ኢልዎ? ዮሃንስ ንጽብሒቱ ኢልዎ። ዮሃንስ ንየሱስ ምስ ረኣዮ፣ እንሆ ሓጢኣት ዓለም ዘርሕቕ ገንሸል ኣምላኽ፣ ሓጢኣት ዓለም ከርሕቕ ዝግብኦ ገንሸል ኣምላኽ የሱስ ክርስቶስ ጥራይ እዩ። ስለዚ ድማ ኢና ሎሚ በጊዕ ኣይንሓርድ፣ መስዋእቲ ኣይንገብር፣ ሓንሳብን ንሓዋሩን የሱስ ክርስቶስ ተሓሪዱልና እዩ። የሱስ ክርስቶስ ኣብ መስቀል ውዒሉ ዋጋና ከፊልዎ እዩ። እምበኣር መጽሓፍ ቅዱስና ቅድሚ ናብቲ ቀንዲ ርእሰይ ምእታወይ፣ ኣምላኽ በቲ ሓደ ወዱ ዝኣመነ ኩሉ፣ ራእይዎ ሕጂ፣ እዚኣ ሕዙኒ። ኣምላኽ መደቡን ፍቓዱን ኩሉ ሰብ ክድሕን እዩ። ናይ ኣምላኽ ፍቓድ ናይ ኩሉ ሰብ ምድሓን፣ እግዚኣብሔር ሓደ እኳ ክጠፍእ ኣይደልን እዩ። ስለዚ ድማ እዩ ምጽኣቱ እንታይ ገይርዎ ብለና መጽሓፍ ቅዱስ? ኣደንጊይዎ ዘሎ ንምንታይ እዩ? ኩሉ ሰብ ምእንቲ ክድሕን እዩ። እምበኣር ናይ ኣምላኽ ፍቓድ ከምዚ ኮይኑ፣ እግዚኣብሔር ከድሕነና እናደለየ ከሎ፣ ኣምላኽ ንኹሉ ሰብ ከድሕን እናደለየ ከሎ፣ ብደሙ ንኹሉ ወዲእዎ ከሎ፣ ናይ መን ተግባር ተሪፉ ተልኩም? ሰብ እዩ ነቲ ጽዋዓ ኣምላኽ፣ ነቲ ውህበት ኣምላኽ ክቕበሎ ዘለዎ። ኣምላኽ ንወዱ ሂብና፣ መገዲ ምድሓን ከፊትልና፣ ኩሉ ሂቡ ወዲ እዩ። ነቲ ምድሓን ክንቅበሎ ዘለና፣ ነቲ ህይወት ክንቅበሎ ዘለና፣ ንጻውዒት ሪስፖንድ ክንገብር ዝግብኣና ግና ደቂ ሰባት ኢና ማለት እዩ። ናይ ሰብ ተራ ተሪፉ ኣሎ። ንምድሓን እግዚኣብሔር ኩሉ ሰብ ሓደ ክጠፍእ ኣይደልን እዩ። ኩሎም ደቂ ሰባት ክድሕኑ ምእንቲ ንወዱ ክሳዕ ኣብ መስቀል ዝውዕል ዋጋ ክሳብ ክንድዚ ከፊሉሉ። ደቂ ሰባት ግን ንጽዋዕ ኣምላኽ ይሰምዕዎ የለውን። እምበኣር ከምቲ ዝበልኩኹም ዓንተወይ ሕልፍ ክብላ ዝኽእል መጀመርታ እንተሃያ እታ ኣድማሳዊ ምድሓን ንዕኡ ዘምጽሉ ጥቕሲ ሓደ ክልተ ጥቕሲ እሞ ክጠቕሰልኩም ሽዕኡ ክሓልፎ። ምኽንያቱ እዚ ኣድማሳዊ ምድሓን ዝበሃል ኩሉ ሰብ ድሒኑ እዩ። ኩሉ ሰብ ምናልባት ኣብ ቀዳማይ ጢሞቴዎስ 2:4 ኣሎ። እንተ ደኣ ቀይርኩምለይ ተኸታቲልኩም ጽቡቕ ነይሩ ኣሕዋተይ። ጎይታ ይባርኩም። ኣብ ስክሪን ዘለኹም እግዚኣብሔር ይባርኩም። እዚ ኣብ ቅድሚ እቲ ኩሉ ሰብ ክድሕን ናብ ፍልጠት ሓቂ እውን ክመጽእ ዝፈቱ እግዚኣብሔር መድሓኒና ጽቡቕን ቅቡልን እዩ። እስኪ እዚ ኣድማሳዊ ምድሓን ዝብል እየ ዝርኢ ዘለኹ። እዚ ኣብ ቅድሚ እቲ ኩሉ ሰብ ክድሕን ናብ ፍልጠት ሓቂ እውን ክመጽእ ዝፈቱ እግዚኣብሔር መድሓኒናን ጽቡቕን ቅቡልን እዩ። ናይ እግዚኣብሔር ፍቓድ እንታይ እንተ ረኣየልና፣ ኩሉ ሰብ ናብ ምድሓን ክመጽእ፣ ናብ ፍልጠት ሓቂ እውን ክመጽእ ናይ እግዚኣብሔር ፍቓድ እዩ። ኣምላኽ ንኹሉ ሰብ እዩ መይቱ፣ ንገለ ሰባት ኣይኮነን መይቱ። እግዚኣብሔር ኩሉ ሰብ ክድሕን ናይ እግዚኣብሔር ባህታ እዩ ማለት እዩ። ነገር ግን ገለ ኣሕዋትና እንታይ ዝብል እምነት ኣለዎም እንተ ኢልኩም፣ ኩሉ ሰብ ካብቲ የሱስ ክርስቶስ ኣብ መስቀል ዝገበሮ ምድሓን ተላዕለ፣ ኩሉ ሰብ ኣውቶማቲካሊ ድሒኑ ኣሎ። ምናልባት ቀዳማይ ዮሃንስ 2:2 እውን ንዓዓ ትመስል ሓሳብ ኣላ። ንሱ ድማ ብናይ ሓጢኣትና መተዓረቂ እዩ፣ ብናይ ሓጢኣት ኩሉ ዓለም ድማ እምበር ብናይ ሓጢኣትና ጥራይ ኣይኮነን ክብል ከሎ፣ እዚ እውን ብናይ ሓጢኣት ኩሉ ዓለም ስለ ዝብል ዘሎ ሓቂ እዩ። የሱስ ክርስቶስ ብሓጢኣት ኩሉ ዓለም፣ ናይ ኩሉ ዓለም ሓጢኣት ሒዙ ዝሞተ እዩ። እምበኣር እቲ ሚስጢር ኣበይ ኣሎ እንተ ደኣ ኢልና፣ የሱስ ክርስቶስ ክመውት ከሎ ናይ ኩሉ ሰብ ሓጢኣት ሒዙ እዩ መይቱ። ነገር ግን ኣውቶማቲካሊ ኩሉ ሰብ ከይኣመነ ከሎ፣ እናኸሓደ ከሎ፣ ኣብ ዘለዎ ከሎ፣ ከም ዘለዎ ከሎ ምድሓን ተዋሂብዎ ዶ ተልና፣ መጽሓፍ ቅዱስ ኢንፋክት ዮሃንስ 3:16 እንታይ ኢሉ? ኣምላኽ በቲ ሓደ ወዱ እንታይ ዝገበረ እዩ ዝብል? ዝኣመነ። እዛ ዝቐረባት ዋላ ነቶም ዝተቐበልዎ ዘበሉ ኩሎም ከኣ ብል። ስለዚ እዚ ኣድማሳዊ ምድሓን ዝበሃል ንጸጋ ኣምላኽ መጢጦም መጢጦም ኣበይ ከብጽሕዎ ከም ዝደለዩ ይፈልጥን፣ ግን እዚ ብዘይ እምነት፣ ኣምላኽ ንእምነት እዩ ግብረ መልሲ ዝህብ። ከመይ ገይሩ ይኸውን ዝብል ሕቶ እንታይ እዮም ድብሉ? እቲ ንሰብ ዘይከኣሎ ንኣምላኽ፣ ኣምላኽ ኩሉ እዩ ዝኽእል። ኣሜን። ነገር ግን ኣምላኽ ስለ ዝኽእል ብኻልእ ኣዘራርባ ንኣዳም ከም ዘይሓጥእ ምገበሮ እንዶ ዝገርመኩም። እንተ ደኣ ከምኡ ሕቶ ኣምጺና ዝገርመኩም ኣምላኽ ኩሉ እዩ ዝኽእል፣ ኣምላኽ ግን ጻድቕ እዩ። ኣምላኽ ግን ፈራዲ እዩ ማለት እዩ። ኣምላኽ ጻድቕ እዩ ማለት እንታይ ማለት እዩ? ኣምላኽ ፈራዲ እዩ። ብጽድቂ እዩ ዝፈርድ። ስለዚ እግዚኣብሔር ኩሉ እዩ ዝኽእል። እዛ ጥቕሲ እዚኣ ብፍላይ ዳሕራይ ክጥቀመላ ክፍትን እየ። እንታይ ማለት ምዃና ግን እዚ ኩሉ ሰብ ድሒኑ ኣብኡ ከሎ ዝብል መጽሓፍ ቅዱስና ብሓሳቡ ክንሪኦ ከለና ፈጺሙ ፈጺሙ ናብኡ ገጹ ዝኸይድ መገዲ የለን። እታ ሎማዓንቲ ንዛረበላ ብሕጂ እውን ብዙሕ ግዜ ንዛረበለን ግና እታ ቅድሚ ኩነት ዘይብሉ ማለት እዩ። ሕጂ ብዘይ ቅድመ ኩነት ናይ ዘለኣለም ምድሓን ረኺብና ኢና ወይ ድማ ንዘለኣለም ተማሒርና ኢና ዝብልን እታ ሓንቲ ድማ ኢና ንርኢ ማለት እዩ። እምበኣር እዛ ብዘይ ቅድመ ኩነት ንዘለኣለም ሰብ ውሑስ ዝኾነ ምድሓን ኣለዎ ኣማኒ ማለት እየ። ክርስትያን ንጎይታ ምስ ተቐበለ ብዘይ ቅድመ ኩነት፣ ቅድመ ኩነት ዝበሃል ነገር የብሉን። ሓንሳብ ዳግም ምስ ተወልደ ንኹሉ ግዜ ወላ እንድሕር ሰይጢኑ ድሒኑ እዩ ማለት እዩ። ምንም ክኸውን ኣይክእልን እዩ። ድላዩ ክኸውን ይኽእል እዩ፣ ግን ድሒኑ እንድዩ ሓንሳብ ስለ ዝደሓነ፣ ከመይ ኢሎም ከም ድብሉ ንዑ እውን ክነግረኩም እየ። ገሊኡ ክፋል ሓቂ እዩ፣ ገለ ግን ኣብ ገለ ግን መጽሓፍ ቅዱስና እንታይ ከም ድብል ክንርኢ ኢና። እዚኣቶም ከም ዝበልኩኹም ኣብ ክልተ ክኸፍሎም ይግብኣና ኣይከፈልክዎምን። ገሊኣቶም እንታይ ይብሉ መስለኩም? ገሊኣቶም ኣነ እውን ሰሚዐዮም ኣለኹ ክሰብኩ ከለዉ፣ ግን ብእንግሊዝኛ ስለ ዝኾነ ገለ እውን ገለ ሎሚ ኣብ ሓበሻ ክሰብኩ ከምኡ ንሰምዕ ስለ ዘለና ኣሰኪፍና ማለት እዩ። መርቀደምሲ እዞም ጸዓዱ ኣሜሪካውያን ብፍላይ ክሰብክዎ ሰሚዐዮም ኣለኹ። ሰብ እንድሕር ሰሪቑ ሕጊ ወይ ድማ ኣይትስረቕ ዝብል ሎሚ ኣባና ኣይሰርሕን እዩ ይብሉ እሞ፣ እንድሕር ሰሪቑ ፖሊስ ይኣስሮ እምበር፣ ካብ ፖሊስ ደኣ ይጠንቀቕ እምበር ኣምላኽ ዝብሎ ይብሉን። ሎሚ ግን ኣብ ሓበሻ ሕብረተሰብ እውን ከምኡ ይበሃል ኣሎ። ሰምዑ ኣለና ከምኡ ዝመስል። ስለዚ ድማ ኢና ናይ ግድን እዚ ነገር እዚ ጽቡቕ ጌርና እምኒ ብእምኒ እናገምጠልና ክንሪኦ ኣለና። ከም ዝበልኩም ኣብ ሓበሻ ሰሚዐዮ እፈልጥ እየ ኣነ ንባዕለይ። ክሰብክዎ ከለኹ ዝተበልክዎ እውን ምንም ደሰክፈን ነገር ኣይኮነን። ምኽንያቱ እዚ ምዃኑ ሽዑ ኣይተረድኣንን፣ ዳሕራይ ተረዲእኒ። ክሳብ ክንድኡ ሓበሻ ይኣምንዮም ኢለ ሓሲበ ስለ ዘይፈልጥ፣ ግን ቅድሚ ሕጂ ኣነ እውን ሰሚዐ ኣለኹ። እንታይ ዝብል ምስልኩም ሰሚዐ ኣለኹ። ምእንቲ ከም ዝበልኩም ብዛዕባ ስርቂ እየ ዛሪበ፣ ኣብ ሓበሻ ዝሰማዕክዎ ማለት እዩ። ዝሙት ጥዑም ኣይኮነን እምበር ሓጢኣት ኣይኮነን ዝብል ትምህርቲ ሰሚዐ ኣለኹ ብእዝነይ። ሰብ ኣይኮነን ግን ብእዝነይ ሰሚዐዮ ማለት እዩ። ሕጂ እንታይ ማለት እዩ መስለኩም? የሱስ ክርስቶስ ኣብ መስቀል ዝገበሮ ሲ ወላ ሓንቲ ሓጢኣት ሲ ወላ ሓንቲ እንታይ ኣይከውን እዩ። ኣምላኽ ሲ ብዛዕባ እቲ ኣይትዘሙ ዝብል ነገር ሲ ኣይግድሶን እዩ። ሎምስ ምንም ኣይግድሶን እዩ። ኣብዚ ጎረባብትኹም ክሰምዕዎ ትኽእሉ ኢኹም። መጽሓፍ ቅዱስ እንታይ ከም ዝብል ሎማዓንቲ ክርእየኩም እየ። ምንም እንተ ኢሉ ኮይኑ መጽሓፍ ቅዱስ ከምኡ ንኽንኣምን ፍቓደኛታት ኢና ማለት እዩ። መጽሓፍ ቅዱስ ግን እንታይ ዝብል? ምናልባት እዚ ትምህርቲ እዚ ሓደገኛ እዩ። ሓደገኛ። ገሊኦም ኣሕዋት ምናልባት ሓድሽ ትምህርቲ ኢሎም ኣትዮሞ ክኾኑ ይኽእሉ እዮም። ናይ ስልጣነ ትምህርቲ ምናልባት ተነስሑ ዝበሃል ሎሚ ናይ ድሑራት ትምህርቲ እዩ። ዮና ሓወይ ዝብሩኽ ፍቱው ንእግዚኣብሔር ምፍራህ ክብለና ከሎ ኣነ ተሓጒሰ። ሎሚ ኣብቲ ደገ ኣብ ካልእ ሰብ ግን ሎምስ ንኣምላክ ከዓ ክንፈርሆ ዝብል ነገር ምናልባት በዓል መን ኮን ዝምህርዎ ኮኑ ኣብዚ እንመሃሮ ዝገርም መጽሓፍ ቅዱስ ግን መጀመርያ ጥበብ እንታይ ይብል መጽሓፍ ቅዱስና? ፍርሃት ንእግዚኣብሔር እዩ። ሕጂ እምበኣር ውሑስ ዝኾነ ብዘየገድስ ካበይ ከም ዘምፅኡ ከርእየኩም እየ። ንኹሉ ግን ጽቡቕ ጌርና ሓንቲ መሓልቲ ብሓንቲ ክሳብ ንግረም እምኒ ሓንቲ እምኒ ብእምኒ ክንርእየን ክንፍትን ኢና። ጎይታ ክድግፈና ኸ እዩ። ገሊኣቶም ግን እንታይ ይብሉ መስለኩም? ዝሓሹ ዝበሃሉ ኣሕዋትና ናይ መጽሓፍ ቅዱስ መምሃራን ኣብ ሓበሻ እኳ ኣይረኣኽዎምን። ምኽንያቱ መብዛሕትኦም ሓበሻ ኣብዚ ሓደ ጥራይ እዮም ዝኸዱ ዘለዉ። ንዘለኣለም ተማሒርና ኢና፣ ንዘለኣለም ኩሉ ተወዲኡ እዩ፣ ስለዚ ንስሓ ከማን ኣየድልየናን እዩ፣ ጸሎት እውን ኣየድልየናን እዩ ዝበሃል ትምህርቲ ንሰምዕ ኣለና። መንፈሳዊ ውግእ ኣየድልየናን እዩ፣ ወላ ሓንቲ ንሰይጣን ኣይትዛረቦ፣ ኦልረዲ ስዑር እዩ። ሕጂ ኣብቲ ፕራክቲካል ኣብቲ ቃል ኣምላኽ እንታይ ከም ድብል ክንርኢ ኢና እስከ። ገለ ኣሕዋትና ግን ኣለዉ ካብኡ ናብኡ ደሓን ዝኾነ መርገጺ ዘለዎም። እንታይ ይብሉ? ሰብ እንተ ደኣ ሓጢኣት ገይሩ ኣብ ሓጢኣት እንድሕር ጸኒዑ ኣምላኽ ይቐጽዖ። ከምዚ ዝበልኩኹም ኣምላኽ ይቐጽዕ እዩ ዝበሃል ሎሚ የለን እንድዩ? ኣምላኽ ተለዊጡ እዩ። ትፈልጡ ኢኹም፣ ዝሓለፈ እዋን ሓደ ሰብኣይ ክዛረብ ሰምዑ ነይረ። እንታይ ኢሉ ምስለኩም? ብዛዕባ ኣብ ሎሚ ኣብ ዘመንና ዘሎ ዓመፃ፣ ፐርቨርት ዝኾነ ኩሉ ግምጥልሽ ዝኾነ ኣከያይዳ ደቂ ሰባት ማለት እዩ። ሓደ ዓይነት ዝጾትኦም ክምርዓዉ ከለዉ ኩሉ ኣከያይድኦም ክዛረብ ከሎ እንታይ ኢሉ ምስለኩም? ባዕሉ ከምኡ ዝድግፍ ስለ ዝኾነ እቲ ናይ ብሉይ ኪዳን ኣምላኽ ኢሉ ክጸርፎ ከሎ፣ ክጻረፍ ከሎ ኣብ ዋሽንግተን ኣብ ዲሲ ኣብቲ ማእኸል ኮይኑ ምናልባት ክጻረፍ ከሎ ንእግዚኣብሔር፣ እዚ ኣምላኽ እዚ ሕጂ ኣብ ብሉይ ኪዳን ዘሎ ኣምላኽ ሓደ ርጉም በቃ ሴፍ ሒዙ ዝቋረጽ፣ ኣብ ሓድሽ ኪዳን ከኣ ጥራይ በቃ ኩሉ ገዲፍ ካልእ ኮይኑ በበይኖም ኣምላኽ ኮይኑ። መጽሓፍ ቅዱስ የሱስ ክርስቶስ ትማልን ሎምን ንዘለኣለም ንሱ እዩ። ገለ ክርእየኩም እስከ። ኣብ ብሉይ ኪዳን ሲ ሙሴ ሓደ መዓልቲ ቆልዓ ምስ ተወልደ ሲ ሓንቲ ኢትዮጵያዊ ሰበይቲ እትዩ ደሓር ኣይገዘሮን። እግዚኣብሔር እንታይ ክገብሮ ደለየ ይብለና? ክቐትሎ ደልዩ ይብለና። ደሓርም እታ ሰበይቲ ግን ወሲዳ እንታይ ገይራቶ ይብለና? ገዚራቶ። ናይ እግዚኣብሔር ቁጥዓ ኸዓ ኣይቀተሎን ማለት እዩ። ደሓር ድሕር ኢልና እንድሕር ከይድና ቅድሚኡ ተኸይድና ኸዓ ኣብ ሰዶምን ጎሞራን ከዓ እግዚኣብሔር ናብ ኣብርሃም ምስ መጸ፣ ናብ ኣብርሃም መጺኡ እና ሰለስተ ሰባት ኮይኖም ተገሊጾምሉ። ኣብኡ እግዚኣብሔር ይብሉ ነቲ ሓደ፣ ክልተ ሰብኡት ከዓ ነይሮም ምስኡ። ሽዑ ኣብርሃም ቅጫ ሰንኪቱ ኣብሊዑ ከፋንዎም ከሎ እቶም ክልተ መላእኽቲ ናበይ ከይዶም ይብለና? ንሶዶም ገጾም። እቲ ሓደ ግን ምስ ኣብርሃም የዕልል ነይሩ። ደሓር ኣብርሃም ከማልል ፈቲኑ። ደሓር እንታይ ኢልዎ ንኣብርሃም? ሓሙሽተ ጻድቃን ተረኺበላ ክሓድጋያ ኢልዎም። ብድሕሪኡ ግን ንሶዶምን ጎሞራን ብሓውን ዲንን ኣጥፊእዋ። ብዛዕባኡ ክዛረብ ከሎ የሱስ ክርስቶስ ኣብ ሻምናይ ምዕራፍ ዮሃንስ ኣብርሃም ኣቦኹም ድማ ኢሉ ክርእየኒ ተመንዩ እሞ ርእዩኒ እንታይ ገይሩ ብለና? ትፈልጡ ኢኹም፣ የሱስ ክርስቶስ እቲ ናይ ዘለኣለም ኣነ ማለት እዩ። ኣብርሃም ከይተወልደ ኣነ ከም ዘለኹ ኢሉ። ዝገርመኩም የሱስ ክርስቶስ ትማሊ ነይሩ፣ ዳሕራይ እውን ነይሩ፣ ሕጂ ከዓ ንዘለኣለም ይነብር። ምናልባት ኣብ ሓድሽ ኪዳን ከዓ ቅድሚ ናብ ካልእ ምኻደይ ሃናናን ሰጲራንሲ ሓስዮሞ ንመንፈስ ቅዱስ። ሓድሽ ኪዳን ዲኮነ ንሱ? ነቲ ሰብኣይ ክንዲ ዝሸጥናዮ ኢሉ ኣትሪፉ። ንምንታይ ከ ንመንፈስ ቅዱስ ትሕስዎ ምስ በሎ፣ ሃናንያ ሽዑ ሽዑ እንታይ ኮይኑ? ወዲቑ መይቱ። የሱስ ክርስቶስ ኣምላኽና ዘለኣለማዊ፣ ትማልን ሎምን ንዘለኣለም ንሱ እዩ። ይገርመኩም፣ ሰበይቱ ኸዓ መጽያ፣ ኣንተ ንስኽስ ከምዚ ዲኹም ሸጥኩሞ ኢልዋ። እወ ምስ በለቶ፣ እቶም ንሰብኣይኪ ዘለዓሉ እነህዋ ኣጉባዝ። ንሳ ኸዓ ወዲቓ እንታይ ገበረት ብለና? ሞተት። ሕዝኑ ኣሕዋተይ፣ ኣምላኽ ኣይተለወጠን። ናይ እግዚኣብሔር ባህሪ ከም ዘለዎ እዩ ዘሎ። ሎሚ ዝገርመኩም ንኣምላኽ ምፍራህ ዘየለ፣ ምኽንያቱ መብዛሕትኡ እዋን ከምቲ ዓለማውያን ገይሮም ዝርእይዎ ናይ ብሉይ ኪዳን ኣምላኽ ካልእ እዩ፣ ናይ ሓድሽ ኪዳን ከዓ ኣምላኽ ኮምፕሊት the same God። እነምልኾ ኣምላኽ ሓደ ኣምላኽ እዩ። እምበኣር እዞም ካልኦት እንታይ ይብሉ መስለኩም? ሰብ እንተ ደኣ ሓጢኣት ገይሩ ናይ ዘለኣለም ውሕስነት ኣለዎ፣ ነገር ግን ብስጋ ይቕጻዕ፣ ይንከራተት ይብሉ ማለት እዩ። ስለዚ ናይዚኦም እኳ ኣጸቢቑ ይሓይሽ፣ ምኽንያቱ ክፈርህ ይኽእል እዩ ሰብ ማለት እዩ። ክፈርህ ይኽእል እዩ። ኣምላኽ ይቐጽዕ ምዃኑ እንድሕር ፈሊጥዎ፣ እግዚኣብሔር ክፈርድ ምዃኑ እንድሕር ፈሊጥዎ ሰብ ክፈርህ ይኽእል እዩ ማለት እዩ። ንስሓ የድልዮ እዩ ማለት እዩ። ምኽንያቱ ንስሓ ዘድልዮ ንምንታይ ይመስለኩም? እግዚኣብሔር ፈራዲ ስለ ዝኾነ። ሎሚ ርኢኹም ንነሳሕ ዝብል ሰብ ምናልባት ጸሎት ክመርሓና ከሎ ናብ ንስሓ ተኢሉ ምናልባት ገርመኩም ለባም ጥራይ ናብ ንስሓ ቅድም ከምጻና ዘለዎ። ምኽንያቱ ልብና ከይተለወጠ፣ ከይተመለስና፣ ምስ ኣምላኽ ከይተዓረቕና፣ ልብና ተዓጽዩ ከሎ፣ ተቐይምና ከለና፣ ተባኢስና ከለና እግዚኣብሔር መስዋእትና ከማን ኣይቅበሎን እዩ። ነገር ግን ንስሓ ሎሚ ናይ ድሕሪ ናይ ቀደም ናይ ገለ ነበሩ ኣመንቲ ንቃል ኣምላኽ ዘይርድኦም ድሕሪ ከምኡ ኮይኑ ክርእየኩም ኢሎም መዓንቲ እስኪ ወላ እዚኣቶም ከማን ንባዕሎም እስኪ ዝገርመኩም እዞም ገሊኣቶም ሲ ንእሽተይ እስከ ገለ ሂንት ክበኩም ግርህም ኢልና ኣነ ንይሁዳ ኣስቆርታዊ ንባዕሉስ ኣገልጋሊ ንፉዕ ኣገልጋሊ ኮይኑ እዩ መይቱ ዝብልዎ ኣለዉ። ነዚ ጸጋ እዚ ኣቢዩዝ ዝገብርዎ ከለዉ ይሁዳ ኣስቆርታዊ ንባዕሉ ምኽንያቱ ይሁዳ ኣስቆርታዊ እንታይ ገይሩ ተልኩሞ ምስቶም 12 ተቖጺሩ ሓደ መዓልቲ ኣጋንንቲ ውፂኦም ክመፁ ከለዉ እንታይ ኢሎም ተሓጒሶም። ጎይታ ኸዓ ከምዚ ኢልዎም፣ ግና ኸ ስምኩም ኣብ ሰማይ ስለ ዝፀሓፈ ደኣ እምበር ኣዝኹም ተሓጎሱ እምበር መናፍስቲ ስለ ተመልኩልኩም በዚ እንታይ ትግበሩ ኢሉ። ስለዚ ይሁዳ ኣስቆርታዊ ኣብቲ መፅሓፍ እንታይ ነይሩ ማለት እዩ? ተፃሒፉ ነይሩ። ስለዚ ገሊኦም ኣሕዋትና እንታይ ይብሉ መስለኩም? እምበኣር ይሁዳ ቅድሚ ምናልባት ክከራኸርቱ ኮይኖም ቅድሚ ምሞቱ የሱስ ክርስቶስ ስለ ዝኾነ ናይ የሱስ ክርስቶስ ሞት ስለ ዘይተፈጸመ ዝነበረ ክብሉ እዮም ገሊኣቶም፣ ርግጸኛ እየ። ይሁዳ ተፈሪዱ ክብሉና እዮም። ገሊኣቶም ግን ዝገርመኩም ይሁዳ ኣይተፈርደን፣ ምኽንያቱ ይሁዳ ኣገልጋሊ ኮይኑ እዩ ሓሊፉ። ኢንፋክት ገሊኣቶም ዝጸሓፍዎ መጽሓፍቲ እንታይ ይብል መስለኩም? ይሁዳ ነፍሱ ዝቐተለ የሱስ ክርስቶስ ብሲኦል ከም ዝሓልፍ ስለ ዝፈለጠ ሓሊፉ ክጸንሖ ኢሉ እዩ። ብኡ ክማሎ ናይ ሓቂ እየ ዝብለኩም ዘለኹ። መጽሓፍ ቅዱስና ግን ኣብ ራእይ ዮሃንስ ከምዚ ኢሉ ጎይታ ባዕሉ እቲ ዝስዕር ከምኡ ጻዕዳ ክዳውንቲ ክኽደን እዩ፣ ኣነ እውን ንስሙ ካብ መጽሓፍ ህይወት እንታይ ክገብሮን ኢሉ? ኣቤት ኣይክፍሕቆን እየ። ይፍሕቁ እዩ ማለት እዩ ሓንሳብ ሓንሳብ። ደሓን ቀስ ኢለ ክርእየኩም እየ። እንታይ ክርእየኩም ደልየ ኣለኹ መስለኩም ኣሕዋተይ? ወላ ኣብ ራእይ ዮሃንስ እንድሕር ከይድና ናብ መጨረሻ ዝኾነ ይኹን ኣብ መጽሓፍ ህይወት ተጻሒፉ ዘይተረኽበ ናብቲ ቀላይ ሓዊ ተደርበየ እዩ ዝብል። ቃል ኣምላኽ እንታይ ዝብል ዘሎ መስለኩም? ዝኾነ ይኹን ሰብ ኣብቲ መጽሓፍ ህይወት ተጻሒፉ ዘይተረኽበ ሰብ ብምሉኡ ናብቲ ቀላይ ሓዊ ተደርቢ ይብለና። ሕጂ ጎይታ ኸዓ እንታይ ኢልዎም ነይሩ እዩ? ብዛዕባ ደቂ መዛሙርቱ ኣብ መጽሓፍ ህይወት ስለ ዝጸሓፈ ስምኩም። ኦረዲ ይሁዳ ሽዑ ኣገልጋሊ እዩ ነይሩ። ኣብቲ ክፍሊ እንረኽቦ እንታይ ተራእየልኩም? ከምዚ ገሊኣቶም ኣሕዋትና ዝብልዎ እንታይ እዩ? ይሁዳ ኢንፋክት ንኣምላኽ መተዓይይቲ እዩ ነይሩ፣ ከትሕዞ ነይርዎ ንጎይታ። ጎይታ ባዕሉ ግን ከምዚ ኢሉ ዝገርመኩም፣ እዚ ሰብኣይ እዚ ሲ እንተዘይውለድ መሓሾ። ነዚኣ ክትርጉምዋ ከለዉ ገሊኣቶም ነዞም ኮመንተሪ ከንብብ ከለኹ ሲ ከምኡ ማለቱ ሲ ንዓይ ንየሱስ ክርስቶስ ዝመሓሾ ማለት እዩ። ይሁዳ ዘይትውለድ ሲ ንይሁዳ ዘይኮነ ሲ ንየሱስ መሓሾ። እስኪ ሕዙ ንሕጂ ንፈትሻ። የሱስ ናብ ዓለም እንታይ ክገብር መፅዩ? እሞ ይሕሾ የሱስ ክርስቶስ ንክመውት ዶ ኣይኮነን መፅዩ? ስለዚ እዚ ይሁዳ ተዘይውለድ ነይሩ መሓሾ። ይሁዳ ተዘይተሕዞ ነይሩ ካልእ ሰብ እኮ መተሓዞ ነይሩ። ዝገርመኩም ምናልባት ሮማውያን ባዕሎም መሓዝዎ ኮኑ፣ ከመይ ገይሩ ይኸውን ኣይፈልጥን። ሓደ ነገር ግን ንፈልጥ፣ ነቲ ሰብኣይ እቲ ተዘይውለድ መሓሾ። ገሊኣቶም ከዓ እንታይ ይብል መስለኩም? ይሁዳ በይኑ እዩ ኣይሁዳዊ ነይሩ እምበር እቶም ካልኦት ገሊላውያን ስለ ዝነበሩ ኣብቲ ኮመንተሪ እዩ ዝገርመኩም። ምኽንያቱ ነዚ ጸጋ እዚ ጃስቲፋይ ክገብርዎ ክፍትኑ ከለዉ ኩሎም ገሊላውያን ስለ ዝነበሩ ብጎቦ ዓይኖም እዮም ዝጥምቱ፣ ኣይፈትውዎን ነይሮም። ስለዚ ድማ ጴጥሮስ ከይተረፈ ብድሕሪኡ ኣምዑቱ ተጨደ ኢሉ ተዛሪቡ። ዝገርመኩም ኣሕዋተይ፣ ክርስትና ኣጃምራና ጥራይ ከይመስለኩም ኣወዳድኣና ኣለዎ። ናይ ዝጀመርካ ክትውድኦ ኣለካ። ስለዚ ጳውሎስ ድማ እንታይ ኢሉ? እንሆ እንታይ ኢሉ? ጉያይ እንታይ ገይረ ኢሉ? ወዲኤ ኢሉ። ጀሚረ ጥራይ ዘይኮንኩስ ወዲኤ ኢሉ። ዝተዳለወለይ ዓስቢ ኣኽሊል ክቕበል ከኣ ተዳልየ ኢሉ። ቅዱሳን፣ ኣብ ዘመንና ዘሎ ነገር እንታይ ይመስለኩም? ንጽድቂ ገጹ ዘይኮነ ዝደፍእሲ ካብ ጽድቂ ዝመልስ፣ ንጎይታ ክትዓይ ርእስኻ ክትቅድስ ብጽድቂ ክትነብር ዘይኮነሲ ክትዘናጋዕ። ከምዚ ዓይነት ነገር ኢሎም ንዘለኣለም ተማሒርካ ኢኻ፣ ነጻ ኢኻ፣ ድላይካ ኢኻ ክበሃል ከሎ ሰብ፣ ስለዚ ድማ ደቂ ሰባት ድማ ንስሓ ዝበሃል ካብ ኣርእስቲ እናወፀ፣ እቲ ኣውራ ነገር የህይወት ምስ ኣምላክ ከይተዓረቅካሲ ሓንቲ እስኪ ደሓን ከም ዝበልኩኩም ንሕና ኮነ እዞም ካልኣይ ክፍሊ ዝኣምንሉ፣ እዞም ንሕና እውን ንኣምነሉ ኢና። ሰብ እንተ ደኣ በዲሉ እግዚኣብሔር ነቲ ሓጢኣተኛ ከም እንታይ ኣይርእዮን እዩ? ከም ጻድቕ ኣይርእዮን እዩ። እቶም ሳልሳይ ክፍሊ ዝበልኩኹም ንሕና እንኣምነሉ እንታይ ይመስለኩም? ሰብ ጎይታ ምስ ተቐበለ ኣምላኽ ካብኡ ናይ ለውጢ ህይወት ይጽበ፣ ዲማንድ ይገብር። ንንስሓ ዝበቅዕ ፍረ ክነብር። ጳውሎስ ከምዚ ኢሎም፣ ደጊም ኣነ እሱር ብጎይታ ንዝጸዋዕኩምሉ ጽዋዕ ብቑዓት ኮይንኩም ክትነብሩ እምዕደኩም ኣለኹ። ርኢኹም? ተጸዋዕናዮ ጽዋዕ ኣሎ፣ ንዕኡ ዝኸውን ብቑዕ ህይወት ክንነብር እግዚኣብሔር ዲማንድ ይገብር። ኪኖተ ሕጊ ዝገርመኩም። ምናልባት ከነገልግል ከለና፣ ክንጎይ ከለና፣ ብኣገልግሎት ክጅምር እየ። ከነገልግል ክንጎይ ከለና፣ እናዓየና ከለና ከምቲ ዝግባእ ተዘይዓይና፣ ልብና ከም ዝግባእ ተዘይትሒቱ፣ ዓማፂ እንድሕር ኮይኑ፣ ተንኮላት ተለና፣ ጳውሎስ እንታይ ኢሉ ኣሎ ብዛዕባ እዚ? ንኻልኦት እናረባሕኹ ንርእሰይ ድርቡይ ምእንቲ ከይከውን ንስጋይ ኣሰቅዮን ኣግዝኦን ኣለኹ ኢሉ። ተዘይኮነ ግን ንኻልኦት እናረባሕኹ ንርእሰይ ድርቡይ ዝብል ዘሎ ቃል ዲስፕሩቭድ ወይ ከዓ ዲስኳሊፋይድ ከይከውን፣ ኣብቲ ዕዮ፣ ኣብቲ ጉያ፣ ኣምላኽ ነቲ ጉያ መጀመርያ ብጉያ ክጅምረልኩም እየ። እግዚኣብሔር ንዝዓዩ ከም ድላዮም ገይሮም ክዓዩ። ሎሚ ዝገርመኩም ብዘይ ፍርሃት ከም ድላዮም ገይሮም ክዓዩ ዝበሃል የለን ኣሕዋተይ። ክንጥንቀቕ ግባኣና። ከም ድላይና ክንከውን ኣይንኽእልን ኢና። ኣብቲ ዕዮ እየ ዝጅምር ዘለኹ። ብዕዮ ቀስ እናበልኩ ትሕት እናበልኩ ክወርድ እየ። ኣብቲ ዕዮ ንባዕሉ፣ ኣብቲ ኣገልግሎት ንባዕሉ ክንፈርህ እውን ይግባኣና። ከይንጋገ ክንፈርህ ይግባኣና። ከይንዕምፅ ክንፈርህ ይግባኣና። ዝሓለፈ ሰሙንሲ እዞም ደቅና ገለ ህያብ ሂቦምኒ። ክሓስብ ቀኒ፣ ኣቱም ሰባት ካባይ ዝበልጹ እኮ ብዙሓት ኣለዉ። ክንፈርህ ዝግብኣና መስለኩም? ምኽንያቱ ብዛዕባ እግዚኣብሔር ንኻልኦት እናረባሕና፣ እግዚኣብሔር ብፊስካ ገይሩ እግዚኣብሔር ንኻልኦት እዩ ዘልዕል። ዝገርመኩም ኣምላኽ ደየለ ከይመስለና፣ ኣምላኽ ካብዚ መንደቕ ንላዕሊ ይረአ። ክገርመኩም ንዝኣምንዎ ኣምላኽ ፍጥረታት ኩሉ ዝፈጠረ፣ ሰባት ኣይፍለጥዎ፣ እግዚኣብሔር ግን ህያው እዩ። ኣምላኽ ልብና እናረኣየ፣ ሕልናና እናረኣየ ዝፈርድ፣ ከነገልግል ከለና ከይተረፈ ክንጥንቀቕ ግባኣና። እግዚኣብሔር ኣብቲ ኣገልግሎት ከይተረፈ እግዚኣብሔር ይፈርድ እዩ። ዝገርመኩም ከም ድላይና ክንከውን ለሚድናዮ። ኣብ ቤት እግዚኣብሔር ሲ ከም ድላይና ንናዳሕ። ወእግዚኣብሔር እኮ ህያው እዩ። ከም ድላይና ንሓሚ። ዋ፣ እግዚኣብሔር እኮ ኣሎ። ከም ድላይና ምኽንያት እግዚኣብሔር ምናልባት ገርመኩም ሎሚ ክዓይ ይኽእል እየ፣ ግን ኣምላኽ ሎሚ ስቕ ስለ ዝበለና ኣምላኽ ስቕ ኢሉ ኣሎ። ኣምላኽ ረሲዕዎ እዩ፣ ኣይፋረድን። ኣምላኽ ዕጉስ እዩ። ኣምላኽ ከም ሰብ ኣይኮነን ብርግጽ። ስለዚ ድማ ዕዮና ክጸንዕ፣ ዕዮና ጥዑይ ክኸውን እንተ ደኣ ኮይኑ፣ ከይነድድ እንድሕር ኮይኑ፣ ከም ሓሰር ከይከውን፣ ከም ሳዕሪ ከይከውን፣ ክቡር ነገር ክኸውን እስኪ ካብ ሕልናና፣ ካብቲ ማዕሙቕ ልብና ብመንፈሰይ ዘገልግሎ ኣምላኸ ኢሉ ጳውሎስ። መንፈስና ከገልግሎ ግብኦ። ካብቲ ማዕሙቕ ልብና ንእግዚኣብሔር ክንፈርሆ ግባኣና። ካልኣይ እስከ ክርእየኩም። ኣብ ኣገልግሎት ጀሚረልኩም ኣለኹ። እቲ ካልኣይ ድማ እግዚኣብሔር ፈራዲ ስለ ዝኾነ፣ ኣምላኽ ሰብ ሓጢኣት ምስ ዝገብር ክርስትያን ኣምላኽ ይሓድጎ። ህልውና ኣምላኽ ስእን። ክርእየኩም እየ መጽሓፍ ቅዱስ ከም ድብል። ከም ድላይና እናነበርና ከለናስ ህልውና ኣምላኽ ምሳና ክኣቱን ክወፅእ ንደሊ። ኣብ ዘለናዮ እዋንስ ኣምላኽ ምሳይ እዩ ንብል። ዋ። ዮሃንስ ከምዚ ኢሉ ኣሎ ከም በልኩም፣ ቀዳማይ ዮሃንስ፣ ምስኡ ሕብረት ኣሎና ኢልናስ ኣብ ጸልማት ተተመላለስና ንሕሱ፣ ሓቂ እውን ኣይንገብርን ኢና ዘሎና ኢሉ። ዝገርመኩም ሕብረት እንተ ደኣ ኣለና፣ ሕብረት ክብል ከሎ ናቱ ፕረዘንስ ኣሎ፣ ኣምላኽ ምስ ኣሎ እናበልና ኣብ ጸልማት እንድሕር ንመላለስ፣ ኣምላኽ ዝምስኡ ሰብ ኣብ ጸልማት ኣይመላለስን እዩ። ኣምላኽ ክመጽእ ከሎ፣ ብርሃን ክመጽእ ከሎ ክለቅቕ ኣለዎ ጸልማት። ስለዚ ምምልላስና ክገርመኩም፣ ሓንሳብ ሓንሳብ ክንመላለስ ከለና ኣነ ንስኻትኩምን ኣምላኽ ኣሎ ምሳይ፣ ድሓር ሓንሳብ ሓንሳብ ከዓ ናብራና ንስእኖ እሞ ኣበይኻ ከይድካ ንብሎ። ብኣፍና ከዓ ክገርመኩም ኣምላኽ ምስኡ ሕብረት ክህልወና ከሎ፣ ህልውና ኣምላኽ ምሳና ክኣቱን ክወፅእን እንድሕር ኮይኑ፣ ናይ እግዚኣብሔር ህልውና ዘለዎ ሰብ ካብ ግብሪ ጸልማት ዘበል፣ ኣምላኽ ምስ ጸልማት ወላ ሓንቲ ሕብረት የብሉን። ክርስቶስ ምስ ቢልያል ሕብረት የብሉን። ክርስቶስ ምስ ብርሃን እዩ። ንሱ ኣምላኽ ብርሃን እዩ። ንሱ ኣምላኽ ጽድቂ እዩ። ንሱ ኣምላኽ ቅድስና እዩ፣ ኣሕዋተይ። ናይ እግዚኣብሔር ናይ መጀመርያ ተልእኾ ናይ የሱስ ክርስቶስ ንሱ ንህዝቡ ካብ ሓጢኣቶም ከድሕኖም ኢሉ። ካብ ሓጢኣት ከድሕነና፣ ከናግፈና፣ ብህይወት ከንብረና ነዚ እዩ መጺኡ። ስለዚ እምበኣር ኣሕዋተይ፣ ኣብ ሓጢኣት ዝነብር ሰብ ምስ ኣምላኽ ምሳይ ኣሎ እናበለ ኣብ ጸልማት ዝነብር ሰብ ንሱ ኢልዎ ቃል ኣምላኽ ይሕሱ ኣሎ። ኢንፋክት ትሕት ኢለ ከርእየኩም እየ። ኣብ መዝሙር ዳዊት ምዕራፍ 51 ዳዊት ከምዚ ኢሉ፣ ቁጽሪ 11ን 12፣ ካብ ገጽካ ኣይትደርብየኒ ኢሉ። ዳዊት ኩሉ ሳዕ ኣምላኽ ምስኡ እዩ ነይሩ። ኣብዚ እዋን እዚ ግን እንታይ ኢሉ? ካብ ገጽካ ኣይትደርብየኒ፣ ቅዱስ መንፈስካ እውን ኣይተግድፈኒ። ዝገርመኩም ኣምላኽ ኣብ ሓጢኣት ዳዊት ድላዩ ሓንሳብ ነቲኣ ድላዩ እናእተወ ሓንሳብ ነቲ ሓደ እናቕተለ ከሎስ ኣምላኽ ምስኡ ክኸውን። ኣምላኽ ሓዲግዎ። ባዕሉ ዛረብ ኣሎ። ካብ ገጽካ፣ ካብ ህላውነትካ፣ ካብቲ ሕብረት ኣይትፈለየኒ። ይንስሕ ኣሎ። ናብ እግዚኣብሔር ከይሓድጎ ምእንቲ ይምለስ፣ ይንስሕ ኣሎ። ካብ ገጽካ ኣይትደርብየኒ፣ ቅዱስ መንፈስካ እውን ኣይተግድፈኒ። ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። እንታይ ማለት ምዃኑ ንእሽተይ ብዛዕባኡ ክዛረብ ቅልጥፍ ኢለ። ህልውና ኣምላኽ፣ ምስ ኣምላኽ ሕብረት ምህላው፣ ገርመኩም ኣምላኽ ምሳና ክኸውን ካብ ግብሪ ጸልማት ንህደም። ንኡርያ እናቕተልናዮ ከለና፣ ንኡርያ ኣብ ውሽጢ ውሽጢ እናቕተልናዮ ከለና፣ ሰበይቱ ብዓመፅ እናወሰድናያ ከለና ክንፈርህ፣ ዳዊት ፈሪሁ፣ ሲሪየስ የፍርህ እዩ። ክንሳሕ ጀሚሩ። ካብ ገጽካ፣ don't take your presence፣ ህላውነትካ ካባይ ትውሰዶ፣ ሕብረትካ ምሳይ ይኹን። ክንሳሕ ጀሚሩ። ንንሳሕ ንምንታይ ይመስለኩም? ካብ ገጹ ከይድርብየና፣ ብድኻም ገለ ኣብ ደገ ከይንህሉ እሞ ንንሳሕ፣ ህላውነትካ ኣይትሕድገኒ ንብሎ። ደሓር ግን እንታይ ኢሉ መስለኩም? ሓጎስ ምድሓንካ ምለሰለይ ኢሉ። ዝገርመኩም ኣምላኽ ሰብ ዓመፀኛ ክርስትያን ክኸውን ከሎ፣ ዘይንሳሕ ክርስትያን ክኸውን ከሎ ሰላም የብሉን። ሰላም የብሉን። ሓጎስ የብሉን። እቲ ሰላሙ ተገፊፉ ይኸይድ እሞ ቀባሕባሕ ይብል። ንምንታይ ከምዚ ሕጎስ ወላ ሃልይዎ ነገራት ገለ መለ ደራሪቡ ከሎስ ኣብ ውሽጡ ግን ዕረፍቲ ይብሉን። ፍጹም እፎይታ ይብሉን። ምኽንያቱ መጽሓፍ ቅዱስ ንረሲኣን ሓጎስ ሰላም የብሎምን ኢሉ ኣምላኽ። ስለዚ ድማ ዳዊት ንጉስ እዩ። ሓጎስ ምድሓን ዝበሃል ኣሎ። ምስ ደሓንና ብኸምኡ ዝወሃበና ሓጎስ ኣሎ። ምስ ደሓንና እንቕበሎ ብኸምኡ ናይ እግዚኣብሔር ሰላምን ሓጎስን ኣሎ። ዳዊት እንታይ ይብል ኣሎ? ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። ዝገርመኩም ክርስትያን ኣብ ሓጢኣትን ዓመፅን ክመላለስ ከሎ ሰላም እናሰኣነ ይመጽእ። ምንጪ ሰላምና ክርስቶስ እዩ ኣሕዋተይ። ምንጪ ሓጎስና ምህላውናን ዘይምህላውናን ከይመስለኩም፣ ምስ ገንዘብ ዝተሓሓዝ ኣይኮነን፣ ምስቲ ህላውነቱ ዝተሓሓዝ እዩ። መንፈስ ኣምላኽ ኣብ ውሽጥና ካብቶም እኽሎምን ወይኖምን ዝበዝሐ ዝሕጎስዎ ኢሉ ዳዊት። ዳዊት ሕጂ እዚ ሓጎስ እዚ ስኢንዎ። ዝገርመኩም ካብቶም እኽሎምን ወይኖምን ምስ በዝሓሎም ዝሕጎስዎ ሓጎስ ኣብሊጽካ ሓጎስካ ኣብ ውሽጠይ ኣንበርካ። ሕጂ ግን ዳዊት ሓጎስ ምድሓንካ ምለሰለይ፣ ቀባሕባሕ ጀሚሩ፣ ፍርሃት ጀሚሩ፣ ኮንፊዝ ኮይኑ። ሓጢኣት ወላ ንክርስቲያን፣ ኣብ ሓጢኣት ዝነብር ክርስቲያን ምድሓን ሓጎስ የብሉን። ፈገግ ክብል ኣይክእልን እዩ፣ ክፍታሕ ኣይክእልን እዩ። ምኽንያቱ ዓመፅ ኣሎ ብድሕሪት። እዚ ሓጎስ እዚ ብኸምኡ ምስ ኣምላኽ ብምምልላስ እንረኽቦ እዩ። ገንዘብ የብልና፣ ምንም ዘይብልና፣ ግን ሓጎስ ኣለና። ብገንዘብ ዘይርከብ። እኽሎምን ወይኖምን ዝበዝሓሎም ዝሕጎስዎ፣ መዓት ንብረት ዘለዎም፣ ስልጣን ዘለዎም፣ ዘይብሎም ሓጎስ ንዓይን ንዓኻን ዝህልወና ብኸምኡ ህላውነቱ እዩ ኣሕዋተይ። ስለዚ ክንፈርህ ግባእ፣ እቲ ሓጎስና ክንሕዞ እባ፣ ክንጥንቀቐሉ እባ ግባኣና እዩ። እምበኣር ኣሕዋተይ፣ ሓጢኣት ህላውነት ኣምላኽ ካባኻ የርሕቖ። ህላውነት ክብል ከለኹ እግዚኣብሔር ህያው እዩ። ኣምላኽ ንኹሉ ግን ህላውነት ፐርሰናሊ ኣምላኽ ምሳኻ ክኣቱን ክወፅእን፣ ክዛረበካ፣ ክመርሓካ፣ ክጓስየካ፣ ከእትወካ፣ ከውፃእካ፣ ሕለፍ ክብለካ ንዑ ትስእኖ። ናይ ብሓቂ ተለማመደ ሰብ ንዑ ከይስእኖ ምእንቲ ኩሉ መዓልቲ እምበኣር ህልውና እግዚኣብሔር ከይትስእኖ፣ ናብ ውሽጥና ሓጎስ ከይንስእኖ ኢና። ዋ ከመይ ኣለኹ ክንብል ዝግባኣና፣ ክንፈርህ ዝግባኣና። ዳዊት ከምዚ ኢሉ፣ ንመገዲ ህይወት ትሕብረኒ፣ ኣብ ቅድሚ ገጽካ፣ ኣብ ቅድሚ ገጽካ ዝብል ዘሎ ኣብቲ ሕብረትካ፣ ኣብቲ ህላውነትካ ናይ ሓጎስ ጽጋብ ኣሎ። ኣብ የማንካ ኸዓ ናይ ዘለኣለም ብጽእና። ርኢኹም? ዳዊት ኣብቲ ህልውና ኣምላኽ ከሎ፣ ኣብቲ ህላውነትካ፣ ኣብ ገጽካ ናይ ሓጎስ ጽጋብ ኣሎ። ዝገርመኩም፣ ህልውና ኣምላኽ ሉዝ ትገብር። ሓጢኣት ከም ድላይኩም ተመላለሱ፣ ንዘለኣለም ተማሒርኩም ኢኹም፣ ንስሓ የድልየኩም እዩ። ኣምላኻዊ ኣይኮነን እዚ። ህልውና እግዚኣብሔር ኣብ ከም ድላይካ ክትኣቱን ክትወፅእ እንከለኻ ህልውና ኣምላኽ ይሓድገካ፣ ኣምላኽ ይሓድገካ። እግዚኣብሔር ንሓጢኣተኛ የፍቅሮ እዩ፣ ንሓጢኣት ግን ይጸልኦ እዩ ኣሕዋተይ። መብዛሕትኡ እዋን ጸጋ ኣምላኽ ክበሃል ከሎ ጸጋ፣ ዘመን ጸጋ እንድዩ፣ ዘመን ጸጋ እንድዩ፣ ሎሚ ጸጋ እንድዩ፣ ጸጋ እንድዩ፣ ናይ ጸጋ መምህር ዝበሃል ዘረባ ኣሎ። ጸጋ፣ ጸጋ፣ ናይ ጸጋ መምሃራን ኩላና ዳግም ዝተወለድና ወንጌል ናይ ጸጋ ንሰብኽ ኩላና ናይ ጸጋ መምሃራን ናይ የሱስ ክርስቶስ ጎይታ እዩ ኣሕዋተይ። ናይ ጸጋ፣ ጸጋ ዝበሃል እንታይ ኣሎ? ጸጋ ሓጢኣት ክትገብር ዘይኮነ ዝደፍኣካ፣ ሓራ ዝገብረካ፣ ላይሰንስ ዝበካ፣ ጸጋ ሓጢኣት ከቢድ ስለ ዝኾነ ካብቲ ሓጢኣት ዘንሳፍፍ ሓይሊ እዩ ዝበካ ኣሕዋተይ። ልዕሊ ሓጢኣት ክትነብር የንሳፍፈካ። ግምጥልሽ ኣይኮነን። ስለዚ ድማ ኣብ ኣርዑት ተሸኪሞም ከለዉ ኣርዑት ሓጢኣት ንኻልኦት ሓጢኣት ሓራ ከውፅኡ ኣይክእሉን እዮም። ኣርዑት ሓጢኣት ተሸኪምካ ከለኻ ቅድም ሓራ ኩን ንስኻ። ቅዱሳን፣ ቀሊል ይመስል ይኸውን ምናልባት። ዝገርመኩም፣ ብፍላይ ሎሚ ዘመንና ምንባር ዝበሃል ነገር ዘድከመና ዘመን እዩ። ኣማራፂ እንድሕር ተረኺቡ ኣቋራጭ ዳ ጥዑም እዩ። ሾርትካት ዝበሃል ክርስትና የለን። ክርስትና እታ መገዳ ጎይታ ባዕሉ ክዛረብ ከሎ ክርስትና ገፋሕ ኢሉ ድዩ? ገፋሕ ኢሉ ቀጣን እያ ኢሉ። ብኣኣ ዝኸዱኸ ኣቤት ሒደት እዮም። ቅዱሳን ገርመኩም፣ ክርስትና እታ መገዲ ቀጣን እያ። ሎሚ ብጸጋ ክመሃር ከሎ እታ ቀጣን ደይኮ፣ እታ ገፋሕ እታ ክርስትና ኮይና ኣላ። እታ ቀጣን ከኣ ዳርጋ ከምኡ ኢኻ ትሰምዓ። ክርስትና ግን ቀጣን እያ ኢልዋ ጎይታ። እታ መገዲ ቀጣን እያ፣ ብኣኣ ዝኸዱ ከኣ ሒደት እዮም። ከይንወሓልኩም ምእንቲ ክውድኤ ሓንቲ ናይ መጨረሻ ሓ ከንብበልኩም። ኣመንቲ እናነበሩ ከለዉ ይቕጽዑ እዮም ኢለኩም ነይረ። መጽሓፍ ቅዱስና ኣብ ቀዳማይ ቆሮንጦስ ምዕራፍ 11 ንዓ ከንብበልኩም እሞ ኣብ ከሎ ክውድኣልኩም። እቲ ዝበልዕን ዝሰትን ንስጋ ጎይታ ተዘየለለየ ኢሉ ንርእሱ እዩ ፍርዲ ዝበልዕን ዝሰትን። እስከ ስምዑኒ፣ ኣበየናይ መጽሓፍ ቅዱስ እዩ ጎይታ ሕጊ ዝሃበና? እስኪ ካብ ሕጊ ምሽ ሓራ ኢና? እስኪ ነብስኹም ቻለንጅ ክገብረኩም ሎማዓንቲ። ነብሰይ ቻለንጅ፣ ካብ ሕጊ ሓራ እንዲና። ኣበየናይ ወንጌል እዩ ንሰብ ቆሮንጦስ ስጋ ጎይታ ክትበልዑ ከለኹም ልብኹም መርምሩ ኢሉ ተዛሪቡ ዘሎ? ኣይተዛረበን፣ ወላ ሓደ ኣይተዛረበን። መጽሓፍ ቅዱስ ግን መንፈስ ኣምላኽ ግን ኣብ ውሽጥና መንፈሳዊ ዝኾነ ሕጊ ኣለዎ። ኪኖ እቲ 10 ትእዛዝ ዝገርመኩም። ሎሚ ሕጊ ነጻ ኢና፣ ሕጊ ነጻ ኢና ኪንኡ እዩ ወንጌል ገርመኩም። ናህና ሕጊ መንፈሳዊ ሕጊ እዩ፣ ኪንኡ እዩ። ኣይንቐትልን ዘይኮነት ኣይንጸልን። ኣይንዝሙን ዘይኮነት ብልምላ ኣይንምነን። እዞም ሰብ እዚኦም ክንብበልኩም እየ። በዚ ምኽንያት እዚኦም ኣብ ማእከልኩም ብዙሓት ድኹማት ኣመንቲ እዮም እኮ፣ ሕሙማት ዝደቀሱ እውን ብዙሓት እዮም። ከምኡ ኣሎ። ኣመንቲ ከምኡ ከም ዝኾኑ ሰሚዕና ንፈልጥ። ብዙሓት ኢኻ ኢሉ። ድኹማት ኣለዉ፣ ሕሙማት ኣለዉ፣ ዝሞቱ ኸ ኣለዉ ዝሰገሩ። እዚ ግን ዓስቢ ናይቲ ከየለለዩ ርእሶም ዝበልዕዎ ድራር ጎይታ እዩ። ሓጢኣቶም እስከ ክነግረኩም። ገሊኣቶም ይመፁ እሞ እንታይ ይገብሩ ነይሮም? ይሰኽሩ። ነቲ ምግቢ ተቐረበ ናይ መኣዲ ናይ ማሕበር ክሳብ ከብዶም ዝቑረፁ ይበልዑ። ገሊኣቶም ከዓ ተወዲኡ ይጸንሖም እሞ ይጠምዩ ኢሉ። ኣምላኽሲ ንዑ ፈሪድዎም። ግሉቶኒ፣ ስስዐ። ኣብ መጽሓፍ፣ ኣብ ብሉይ ኪዳን ኣብተን 10 ትእዛዝ ከምኡ ኣለዋ ድየን? ዝገርም፣ እዚ መንፈሳዊ ትእዛዝ እዩ። ብሕልናና መንፈስ ቅዱስ ዘቐመጠልና ገርመኩም። ክንኮኖ ዝግብኣናን ዘይግብኣናን መንፈስ ኪኖት ሕጊ እዩ። ቻለንጅ እዩ። ኪኖት ኣብ ሕጊ ኣይትረኽብዎን ኢኹም። እዚ ኣብ ወላ ሓደ መጽሓፍ ቅዱስ ሕጊ ድራር ጎይታ፣ እዚ ኪኖ ሕጊ እዩ። ሓድሽ ኪዳን ኪኖ ሕጊ እዩ። ኣይትስረቕ ዘይኮነ ኣይትመነይ። ናይ ብጻይካ ኣብ ልብኻ ኣይትመነዮ እዩ። ምስራቕ ካልእ ሕቶ እዩ። ኣብ ልብኻ ገና ናይ ሓውኻ ናይ ሓውኻ እዩ። ኣይትዘሙ ዘይኮነ ብልብኻ ኣይትሓስቦ እዩ። ኣብ ልብኻ ከሎ ራእይዎ። ኣሕዋተይ ክርስትና እዚኣቶም ግን ገሊኣቶም ደቂሶም እዮም። ገሊኣቶም ደኺሞም፣ ገሊኣቶም ከዓ መይቶም እዮም። ቅዱሳን፣ ናይ ሓድሽ ኪዳን ትምህርቲ ኣምላኽ ዲማንድ ዝገብረሉ። ኣማኒ ኢኻ እሞ ንዘለኣለም ተማሒርካ። እዚኦም እንታይ ገይሮም? እንታይ ገይሮም እዚኦም? ኣይተመልሱን ስለ ዝኾኑ ዓመፅ ምስ ቀጸሉ ገሊኦም ክደኽሙ ጀሚሮም። ኣምላኽ ጻድቕ ስለ ዝኾነ ንገሊኦም ኣድኪምዎም፣ ንገሊኦም ሕሚምዎ፣ ኣይፈልጥ ሕማም፣ ምናልባት ሕሚሞም ፍርዲ ኣምላኽ ከመይ ኢሎም እዮም ሓሚሞም፣ ዳሕና ዲቴይል ንጽናሓልና፣ ግን ገሊኣቶም ደኺሞም እግዚኣብሔር ክደኽሙ ፈቒድሎም፣ ንገሊኣቶም ክሓሙ፣ ገሊኣቶም ክሰግሩ ፈቒዱ። ምኽንያቱ ኣምላኽ ጻድቕ ስለ ዝኾነ። ብግዚኡ እግዚኣብሔር ሕጂ ልብና ጠፊእና ንሰንብድ ማለት ኣይኮንኩን። ምድሓንና ርግጽ እዩ ኣሕዋተይ። ነገር ግን እግዚኣብሔር ካባና ዲማንድ ዝገብረሎ፣ ኣብ ህይወት ዲማንድ ዝገብረሎ፣ ኢንፋክት ክውድእ ከለኹ ክብለኩም፣ ንሕና ብዛዕባ ምድሓነይ ኣነ ርግጽ እየ ገርመኩም። ኩላህና ከም ክርስትያናት፣ ከም ቤተ ክርስቲያን፣ ከም ዝደሓንና ማሕተም ተሓቲሙ ተወዲኡ ርግጽነት ምድሓን ኣለና። ነገር ግን ንምድሓንና ዝበቅዕ ህይወት ክንነብር ከ ኣምላኽ ዲማንድ ይገብር። ክንእዘዝ ዝግብኣና ማለት እዩ። ኢንፋክት ከምዚ ኢሉ ጳውሎስ ክዛረብ ከሎ፣ ክንፍረድ ከለና ግና ምስ ዓለም ምእንቲ ከይንኹነንሲ ኢሉ። ሕጂ ብጎይታ ንቕጻዕ ኣለና። እታ ቀፍሊ ጥቕሲ ከመይ እያ ዘላ? ምስ ዓለም ምእንቲ ከይንኹነን ሕጂ ብጎይታ ንቕጻዕ ኣለና። እዚኦም ገሊኦም ዝሓመሙ ዝደኸሙ እግዚኣብሔር እንታይ ይገብሮም? ሓንሳብ ሓንሳብ ንገሊኦም የሳግሮም። ከምቲ ዝበልኩም ኣንተ ወይ ሃናንያን ሰጲራን ጽቡቕ ምሳሌ እዮም። እታ መንፈስ ኣምላኽ ዲሲፕሊን ሂቦም ከይዶም ማለት እዩ፣ ሓሊፎም እግዚኣብሔር ኣርኒቦም። እዚኣቶም ግና ኸ ገሊኣቶም ግን ኮነ ኢሎም ምስ ዓመፁ፣ በዚኣ ገይረ ክኣስራ። እንድሕር ደኣ ንኣምላኽ ኣይግዛእን ኢሎም ኣብ ሓጢኣት ጸኒዖም፣ ክሳብ ክንደይ ኣይፈልጥን፣ ግን እንተ ደኣ ጸኒዖም፣ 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 ወዲ ኣምላኽ የሱስ ክርስቶስ እንደገና ኣይክመውትን ወላ ሓደ። ኣብቲ ደም እንተ ደኣ ዓሚጾም፣ ኣነ ይፈልጦን እቲ ምዕማጽ ማለት ኣምላኽ ይፈልጦ። መጽሓፍ ቅዱስና ግን ኣብቲ ዝፈሰሰ ደም የሱስ ክርስቶስ እንተ ደኣ ዓሚጾም እንደገና ወዲ ኣምላኽ ኣይክሞተሎምን እዩ እዩ ዝብል ቃል ኣምላኽ። ስለዚ ድማ መጽሓፍ ቅዱስ እንተ ደኣ ዘይትፈርህ ኮይንካ፣ ትዕበ ኣለኻ ኮይንካ፣ ነታ እስራኤል እትበሃል እኳ ነታ ብባህሪያ ጨንፈር ዝነበረት ካብ ቆረጻ፣ ንስኻ ግዳ ካብ በረኻ መጺኻ ተተኸልካ ክትቁረጽ ኢኻ ኢሉ መጽሓፍ ቅዱስ። በዓል መን ቁረጹ ኣይፈልጥን፣ እግዚኣብሔር ይፈልጥ። ግን ኣብ ገለ ግን እንተ ደኣ ኤክስትሪም ከይዱ ሰብ ኣጸቢቑ ካብ ህይወት ኣምላኽ ርሒቑ ኣብቲ ደም ከኣ፣ ኣብቲ ደም ክቡር የሱስ ክርስቶስ ክዕግብ ጀሚሩ ግን ካልኣይ ግዜ ዝሞተሉ ሰብ የለን። የሱስ ሓንሳብ እናሓዋሩ መይቱ እዩ። ምናልባት ከምቲ ዝበልኩኹም ኩለን ጥቕሲ ከምፀአን እየ። በብሓንቲ ንሎማዓንቲ ክውድእ። ኣብ ምውዳእ ግን ከም ዝበልኩም ዓንተወይ ናህና ኣምላኽ መሓሪ እዩ። ናህና ኣምላኽ ውሉድ ጌርና እዩ፣ ሓንሳብና ሓዋርን። ናህና ኣምላኽ ተበጅና እዩ። ብወዱ ዓዲግና ርግጽነት ምድሓን ኣሎና። ስለዚ ንሕና ኣይደሓንናን ኢልና እንሻቐለሉ ነገር የብልናን። ብዛዕባ ሓጢኣት ክዛረበኩም ስለ ዝጸናሕኩ ሎማዓንቲ፣ እሞ ገለ ሓጢኣት ኣሰኒፍኩም እንተሎ ኮይኑ እሞ ኣብ ገለ ድኻም እንተለኹም ኮይንኩም፣ ኣነሲ እዚ ሓጢኣት እዚ ኣሸጊርኒ እሞ ኣማኒ ኮንኩን መስለኒ ኢልኩም ኣይትሳቐዩ። ጸጋ ኣምላኽ ህያው እዩ። ሕዙን ኣሕዋተይ፣ ኣምላኽ ካባና ዝደልዮ እንታይ ይመስለኩም? ፈቲና ክንዕምጽ፣ ፈቲና ሓጢኣት ክንገብር እግዚኣብሔር ሓጢኣት ይጸሊ እዩ። እግዚኣብሔር ግን ንድኹማት ሓይሊ፣ ንስኑፍ ብርትዐ ዝውስኽ ኣምላኽ እዩ። ጸጋ ኣምላኽ እስከ ጣቕዕሉ። ጎይታ ይባረኽ። የሱስ ክርስቶስ ጎይታ እዩ። ቅድሚ ውዳእና፣ ምኽንያቱ እንታይ ክብል ደልየ ምስለኩም? ቅድሚ ውዳእና ተስፋ ክንቆርጽ ኣይደለኹም። ብገለ እንተ ደኣ ድኻም ኣለኩም ኮይኑ፣ ናይ ሓጢኣት ኣብ ገለ እንተ ደኣ ድኻም ኣለና ኮይኑ፣ እግዚኣብሔር ካባይን ካባኻትኩምን ርግጽነት ምድሓን ሂቡና እዩ። ጸጋ ኸኣ ድንሳፈፍ ሂቡና ኣሎ። ኣሕዋተይ፣ ሓደ ምሳሌ ክነግረኩም፣ ሓደ ናይ ኣምላኽ ሰብ ድበሎ ምሳሌ ክነግረኩም እሞ ባ ክውድእ። ምኽንያቱ እንታይ ይመስለኩም ቅዱሳን፣ ንሕና ክንደክም ከለና ሽዑ ጸጋ ኣምላኽ ክዓዝዝ እዩ። ሓንቲ ሲ ንጸዋዓዮ ጥራይ። ሓደ ሰብኣይ ሲ ደኺሙ ሓጢኣት እናገበረ ተደጋጋሚ ምስ ደኸመ፣ ደሓር ንሓደ ኣገልጋሊ ከይዱ እንታይ ኢልዎ? "ኣንታ ኣገልጋሊ፣ ኣነ ሲ ደኺመ፣ በቃ ብዙሕ ግዜ ሓጢኣት እናገበርኩ፣ በጃኻ እንዶ ሓግዘኒ፣ ተስፋ ቆሪጸ" ኢልዎ። ደሓር ገዝኡ ወሲድዎ። ኣብ ገዝኡ ወሲዱ ከልቢ ነይርዎ፣ ሓደ ከልቢ ነይርዎ፣ ሓደ ኸኣ ውላድ ነይርዎ። እቲ ውሉድ ህፃን እዩ ነይሩ። ህፃን ስለ ዝኾነ እቲ ህፃን ከም ትፈልጥዎ ህፃን የድክመካ እዩ። ህፃን ክትቅይረሉ ኣለካ፣ ናብ ፒበብ ጸኒሕኻ ምግቢ ክተብልዖ ኣለካ፣ ሜሳ ኣፍ ክገብር። እቲ ከልቢ ግን ተማሂሩ እዩ፣ ይሕልወካ፣ ይሕግዘካ፣ ኩሉ እምበር ምንም ኣይገብርን ኢልዎ። ነገር ግን እዚ ከልበይ ኣብ ጥቕሚ ካብዚ ህፃን እዚ ናይዚ ከልቢ እዚ ጥቕሚ ይበልፅ ኢልዎ። ነገር ግን ጽባሕ ንግሆ እቲ ከልቢ ዘይኮነ እቲ ውላደይ ክወርሰኒ ኢልዎ። ኣሕዋተይ፣ ጸጋ ኣምላኽ ህያው እዩ። እምበኣር እግዚኣብሔር ኣይትግበሩ ክብለና ከሎ፣ ነገራት ብድኻም ክንተሓዝ ከለና ሓንቲ ነገር ክንገርኩም ኣሕዋተይ፣ ሓጢኣት ኣሸኒፍና ተሳዒርና ተስፋ ክንቆርጽ ኣይኮንናን ዝግባኣና። ሓጢኣት ክስዕረና ከሎ፣ ድኻም ክሕዘና ከሎ፣ ኣእዳውና ነልዕል እሞ ኣነ ኣይክእልን እየ፣ ሎሚ ጸጋኻ ሃበኒ ንብሎ እሞ እግዚኣብሔር እንታይ ይብለና? ኣብ ድኻሚ ሓይለይ ዝግለጽ ኢሉ ጸጋ ኣምላኽ ይግለጽ እሞ እቲ ንሰብ ዘይከኣሎ ንኣምላኽ ዝከኣሎ ጸጋ ኣምላኽ የንሳፍፈና። ኣሕዋተይ፣ ልዕሊ ሓጢኣት ክንነብር፣ ልዕሊ ድኻም ክንነብር የንሳፍፈና። ብክእለትና ዘይኮነስ ብመንፈስ ኣምላኽ ኣጸቢቕና ንኽእል ኢና። ኣሕዋተይ፣ ክርስትና ብመንፈስ ኣምላኽ እምበር ብሓይልን ክእለትን ኣይከኣልን እዩ። እቲ መንፈሱ ከይሰፈረ ዝህብ ኣምላኽና፣ ኣምላኽ ኣቦ ጎይታና የሱስ ክርስቶስ ይባረኽ። እስከ ጣቕዕሉ፣ መንፈሱ ከይሰፈረ ስለ ዝሃበና እግዚኣብሔር ይባረኩም። ካብ ዘለናዮ ሓፍ ኢልና እስከ ክንጽሊ ኢና። እግዚኣብሔር ይባረኩም። ጎይታ ይባረኩም። ጎይታ ይባረኩም። ሰዓተይ ኣብ ሰዓተይ ወዲኤ ኣለኹ። ጎይታ ይባረኩም። እስከ ኣእዳውና ኣልዒልና፣ ብዙሕ ሒዘኩም እየ፣ ብዙሕ ከይሓዝኩኹም። በብእዋኑ በብንእሽተይ ጌርና እዚ ነገር እዚ ጽቡቕ ጌርና ከነጽርዮ ጎይታ ክረድኣና እዩ። ሎማዓንቲ ንእሽተይ ነገር ሒዝኩም እንተ ደኣ ኮይንኩም እስከ ብህይወት እግዚኣብሔር ይሓተና ስለ ዝኾነ ሓቢርና ንእሽተይ ክንጽሊ ኢና። ብዙሕ ሒዘኩም እየ። ኣምላኽ ግን ፍረ ክንፈሪ፣ ኣምላኽ ግን ናይ ህይወት ለውጢ ክንገብር ይደልየና ስለ ዘሎ ኣምላኽ ኣምላኽ ፍቕሪ እዩ። ኣምላኽ ኣምላኽ ለውጢ እዩ። ስለዚ እስከ ለውጢ ይደሊ ካባና እግዚኣብሔር። እስከ ሎማዓንቲ ድኻም እንተ ደኣ ስምዓና ኣሎ ኮይኑ እስከ ሃብዎ ንጎይታ ኣሕዋተይ፣ ሃብዎ፣ ሃብዎ እስከ። ኣነ ኣይክእልን እየ በልዎ እስከ። ንስኻ ትኽእል ኢኻ በልዎ እስከ። እቲ ንሰብ ዘይከኣሎ፣ እቲ ንፖል ዘይከኣሎ፣ እቲ ንየማነ ዘይከኣሎ፣ እቲ ንዮናስ ዘይከኣሎ፣ እቲ ንኤርምያስ ዘይከኣሎ፣ እቲ ንመርሃዊት ዘይከኣላ ንኣምላኽ ግን ከኣሎ እዩ። እቲ ንሰብ ዘይከኣሎ ንኣምላኽ ከኣሎ። ኣእዳውኩም ዘርጊሕኩም እስኪ ንዓይ ዝኸበደኒ ንዓኻ ኣይከብደካን እዩ በልዎ እስከ። ንዓይ ዝጨነቐኒ ንዓኻ ኣይጨንቀካን እዩ በልዎ እስከ። ኣምላኽ ልዕሊ ሓጢኣት ከንሳፍፈና ይኽእል እዩ ኣሕዋተይ። ድኻምና ዘበለ ኩሉ፣ ዘውድቐና ዝስሕበና ኩሉ ሓይሊ ሓጢኣት ኪንኡ ዝኾነ ሓይሊ ጸጋ ሂብና እዩ ኣሕዋተይ። ጸጋ ኣምላኽ ተገሊጹ እዩ፣ ንኹሉ ሰብ ከኣ ምድሓን ኣምጺኡ እዩ። ስለዚ ምድሓን ዘምጸአ ጸጋ ኣምላኽ ቅዱሳን በምልኾን ብፍርሃትን ክንነብር ከኣ ዝምህረና ዘሎ ጸጋ ኣምላኽ ሎሚ እውን ምሳና እዩ። ተመስገን እግዚኣብሔር ስለ ዝሰማዕኻና፣ ኣርዑትና ስለ ዝሰበርካ ተመስገን። ኣነ ኣለኹ ምሳኹም ስለ ዝበልካና ተመስገን። ስለ ዘይሓደግካና ተመስገን። እግዚኣብሔር ዘርእና ስለ ዘብዛሕካዮ ተመስገን። እግዚኣብሔር ነዛ ምድሪ ክሳብ እንመልኣ እግዚኣብሔር ዘርእና ስለ ዘብዛሕካዮ ተመስገን። ንሕና እግዚኣብሔር ጥራይና መጺና፣ ንስኻ ግን ስለ ዝመላእኻና ተመስገን። እግዚኣብሔር ኣነ ምሳኹም ኣለኹ ስለ ዝበልካና፣ ዘጸናናዕካና፣ ዘበርታዕካና ተመስገን። እግዚኣብሔር ድምጽኻ ከይሰማዕና ክንወጽእ ስለ ዘይሓደግካና ተመስገን። እግዚኣብሔር ንህዝብኻ ተበርትዖ ተጸናንዖ ንስኻ ኢኻ እሞ ተመስገን። ኣርዑት ህዝብኻ ስለ ዝሰበርካ ተመስገን። እግዚኣብሔር ድኻምና ስለ ዝወሰድካ ተመስገን። ነኽብረካ ኣለና። እግዚኣብሔር ኣቦ፣ ኣቦ ብርሃናት፣ ምምልላስ ጸሎት ዘይብልካ፣ ምንጪ ኩሉ ጽቡቕና፣ ምንጪ ኩሉ ምጽንናዕና፣ ምንጪ ኩሉ ሓይልና፣ ምንጪ ኩሉ ጸጋና፣ ምንጪ ኩሉ ክብረትና፣ ምንጪ ኩሉ መልክዕና፣ ምንጪ ኩሉ ጥበብና፣ ብጀካኻ ካልእ ስለ ዘየልቦ፣ በይንኻ ስለ ዝኾንካ፣ በቲ ተፍቅሮ ወድኻ ብየሱስ ክርስቶስ ስም ክብሪ ንበካ ኣለና። እስከ ንክብሪ ሃብዎ ንእግዚኣብሔር። እግዚኣብሔር ይባርኩም። ጎይታ ይባርኩም። ኣብ ዘለኹም ኮፍ በሉ። እግዚኣብሔር ይባርኩም። እግዚኣብሔር ይመስገን። ጎይታ ይባርኩም።